ኣብ ህይወተይ ዝናፍቓ ሓንቲ መዓልቲ ኣላ፣ እቲ ዘፍቅሮ ህዝበይ ምስ ህዝብታት ዓለም ቀሲኑ ዝነብረላ፣ ካብ ገዝኡ ዝወጸ ምስ ስድራ ቤቱ ዳግማይ ዝራኸበላ፣ እሱራት ዝፍትሑላ። ኣቲ ፍትሒ ሓቂ ፍረዲ፣ ኣቲ ፍትሒ ሓቂ ፍረዲ። ስለ ህዝቢ ስምዒ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መኣስ ይፍታሕ እንዳ ሞትካ ፍርሒ። ስለ ህዝቢ ስምዒ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መኣስ እዩ እንዳ ሞትካ ፍርሒ። ምፍልላይ ውሉድ ምስ ወላዲ፣ ይኣኽለና ሰብ ጸሚዎ ዓዲ። ተበስኒዑ ደም ጎሲዑ ከብዲ፣ ኣቲ ፍትሒ ሓቂ ፍረዲ። ኣቲ ፍትሒ ሓቂ ፍረዲ። ንዓኺ ንምድላይ ክንደይ ደም ፈሲሱ፣ ናይ ብዙሓት ኣእላፍ ህይወት ተለጊሱ፣ ፋሕ ፋሕ ኢሉ ስድራ ናብ ስደት ገስጊሱ፣ ሓሊፉ ተበልናስ ዝገድድ ደቂሱ፣ ካብ ጓኖት ዝገዱ ኢድ ህዝቦም ዝነኽሱ፣ መሰልና ግሂሶም ቅዋም ከየንግሱ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላእትኺ፣ ንገስ ኣለና ጎንኺ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላእትኺ፣ ንገስ ኣለና ጎንኺ። ተማጎቱሉ ምሁራት ጳጳስ ሙፍቲ ምስ ዘየምቲ፣ ምእንቲ ውጹዕ ንግፍዒ ኣይትኹኑ ተዓዘብቲ። ጽባሕ ግዜ ኣሎ ሓታቲ፣ ህዝብና እዩ ክቡር ሃብቲ፣ ዘይነጽፍ ነባሪ ርስቲ፣ ውሱን እዩ ዕድመ ገዛእቲ። ስለ ህዝቢ ስምዒ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መኣስ ይፍታሕ እንዳ ሞትካ ፍርሒ። ስለ ህዝቢ ስምዒ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መኣስ እዩ እንዳ ሞትካ ፍርሒ። ከይፍለ እቲ እኽሊ ካብ ጉርዲ፣ ትጽቢት ነዊሑ ንፋስ ናይዛ ዓውዲ። ክሳዕ መኣስ ሰንፈላል ዝዓዲ፣ ፍርዲ ሃቢ ከይበርስ ትውልዲ። ኣቲ ፍትሒ ሓቂ ፍረዲ። ካብ ዓሚ ኣብ ሎሚ ናብራ ከመይ ኣሎ? ብሰንኪ ግፍዓውያን ደም ይነብዕ ኣሎ። ብባሕሮም ከይከብሩ ዓሳታት ከይበልዑ፣ ኣብ ባሕሪ እንዳማቶም ብዓሳ ይብልዑ። መሰል ናይ ህዝብና ውሑዳት እናዓበዱ፣ ናትና ስምዑ ጥራሕ መነጋገሪ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላእትኺ፣ ንገስ ኣለና ጎንኺ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላእትኺ፣ ንገስ ኣለና ጎንኺ። ፈጣሪ ዝሃቦ ልሳን ንወዲ ሰብ፣ ኣፉ ዓቢሶሞ ሓቂ ከይዛረብ፣ ገለ ብጠበንጃ ገለ እውን ብገንዘብ የሳቕይዎ ኣለዉ ብዘይ ገለ ዓገብ። ኣቲ ፍትሒ ሓቂ ፍረዲ፣ ኣቲ ፍትሒ ሓቂ ፍረዲ። ሰብ መሰል ተዃሉ ናይ ፍትሒ ለያቡ ሓቢርና ነወግድ ኣሃይ ፍርዶም ይወሃቡ። ኣቲ ፍትሒ ሓቂ ፍረዲ። ኣብ መለለይትና ሓድነት ካብ ቀደም፣ ንሳ እያ ሓይልና ታሪኽ እተፈጽም። ህዝበይ ብዘይ ሕብረት ፍጹም የለን ክብረት፣ ሓድነት ነንግሳ ንፍትሒ ቅሳነት። ኣቲ ፍትሒ ሓቂ ፍረዲ፣ ኣቲ ፍትሒ ሓቂ ፍረዲ። ሰብ መሰል ተዃሉ ኣሒ ብዓለም ዝተኻዕቡ፣ ደመኛ ናይ ህዝቦም ኣኻይ ፍርዶም ይወሃቡ። ኣቲ ፍትሒ ሓቂ ፍረዲ። ንዓኺ ንምድላይ ክንደይ ደም ፈሲሱ፣ ናይ ብዙሓት ኣእላፍ ህይወት ተለጊሱ፣ ፋሕ ፋሕ ኢሉ ስድራ ናብ ስደት ገስጊሱ፣ ሓሊፉ ተበልናስ ዝገድድ ደቂሱ። ፍትሒ ሓተትኒ፣ ፍትሒ ሓተትኒ፣ ሰብ መሰል ተዃሉ ዓዲ፣ ናይ ፍትሒ ደያቡ ይኣኽለኩም በሎም ኣይ፣ ፍርዶም ይወሃቡ። ፍትሒ ሓተትኒ፣ ፍትሒ ሓተትኒ፣ ፍትሒ ሓተትኒ፣ ፍትሒ ሓተትኒ። መርሓባ፣ መርሓባ፣ መርሓባ። ሰላም ንኩልኻትኩም ኣብ ዘለኹሞ ቦታ። ክቡር ዝኾነ ዕዙዝ ምዉቕ ልባዊ ሰላምታይ ንኩልኻትኩም ይብጻሕኩም። ኣነ ሽመይ ከውሰር ዓብድራሕማን፣ ናይ ሎም መዓልቲ ሞደሬተር ክኸውን እየ። መርሓባ ብለኩም ንናይ ሎም መዓልቲ ናይ ስኒት ሚድያ ንገብሮ ዘለና ቃለ መጠየቕ ምስ ክልተ ካብቶም ኣባል ናይ ስኒት ማለት እዩ፣ ዶክተር ኢብራሂም ስራጅ ከምኡ እውን ዶክተር ሰላሕ ኑር። ዶክተር ሰላሕ ኑር ናይ ስኒት ቼር ምዃኑ ክሕብር ይፈቱ። أسعد الله أوقاتكم بكل خير، وأهلا وسهلا ومرحبا بكم بهذا اللقاء المتجدد. هذه هي لقاء مع حركة الوفاق الإريتري. أرحب بكم جميعا وأهلا وسهلا ومرحبا. اسمي كوثر عبد الرحمن، سأكون مقدمة لهذا البرنامج بإذن الله. السلام عليكم ورحمة الله وبركاته. ሎም መዓልቲ እምበኣርከስ ክቡራት ኣሕዋትን ኣሓትን፣ እቲ ልቃእ ናትና፣ እቲ ኣኼባ ናትና ናይ ሎም መዓልቲ ብዛዕባ ቅዋም ይኸውን። ከምቲ ትሪእዎ ዘለኹም ብድሕሪትና ባክግራውንድ ዘሎ ቅዋም 97 ተደመሮ 52፣ الدستور 52 و97 ኮንስቲቱሽን። ብዛዕባ ኮንስቲቱሽን ክንዛረብ ተኾና ቅድም ክንፈልጦ ንደሊ እንታይ እዩ ኮንስቲቱሽን፣ እንታይ እዩ ትርጉሙ ኮንስቲቱሽን፣ ከመይ እዩ ኣገዳስነት ናይ ቅዋም። ሎም ቅነ ቅድሚ፣ I think ኣብዚ ወርሒ ዲ ክልተ ወርሒ፣ ኣኒቨርሳሪ ናይ 25 ክንሰምዕ ቀኒና ናይ ቅዋም 97 ተገበረ። ብዙሕ ብዛዕባኡ ዘረባ ነይሩ፣ 25 ዓመት ሓሊፉ ዝብል። ሕጂ ድማ ንሕና ኣብ ስኒት ከመይ ብምንታይ ዓይኒ ኢና ንሪኦ ነቲ ቅዋም? ወስኒት ድማ ሓደ ነገር ጌራ ብዛዕባ ቅዋም። ከመይ እያ ጌራቶ? እንታይ እቲ ናቱ ዕላማ? ከመይ እዩ፣ ናበይ እዩ ክዓልብ ዝደሊ? እንታይ ዓይነት ፍረታት ኣውፂኡ? ከመይ ዓይነት ስራሕ ተገቢሩ ነዚ ነገር እዚ ክፍፀም? እቲ ዶኪመንት ናይ ስኒት፣ ሓንቲ ካብተን ኣርባዕተ ዶኪመንት ኣገዳሲት ዝኾነት ዶኪመንት እንታይ ትብል? Proposal Constitution for Transitional Period in Eritrea ኣብ ኦክቶበር 2019 ተፃሒፋ። ክርእየኩም ተኾይነ እዚኣ እያ፣ ይረኣይ ተሎ። ኦኬ፣ ወፂኣ ኣላ። ስኒት Proposal Constitution for Transitional Period in Eritrea ትብል። ብዛዕባ ኢና ሎም መዓልቲ ክንዛረብ። ቅድሚ ናብኡ ምኻደይ ግን፣ ነዚኦም ክልተ ክቡራት ዝኾኑ ጃየንት ዝኾኑ ኣጋይሸይ ኢና ሎም መዓልቲ መርሓባ ክብሎም ይፈቱ። ዶክተር ኢብራሂም ስራጅ ከምኡ እውን ዶክተር ሰላሕ ኑር። ብመን ክንጅምር ትፈትዉ? ቁሩብ ዶክተር ኢብራሂም ስራጅ ብኣኻ ክንጅምር ማለት እዩ። መርሓባ፣ ኣህለን ወሳህለን። እታ ቅድም ናብቲ ናይ ብዛዕባ ቅዋም ክንዛረብ ናብኡ ከይኣተኹ ከለኹ፣ እዚ ዘሎ ኩነታት ኣብ ዓድና፣ ኣብ እቲ ውግእ ዘሎ ኣብ መንጎ ኢትዮጵያን ኤርትራን ብምንታይ ዓይነት ሪእዎ፣ ከመይ ይኸይድ ኣሎ፣ እንታይ ዓይነት ሓበሬታ ክትህቡና ትኽእሉ? ብኣኻ ዶ ክጅምር ዶክተር ኢብራሂም ስራጅ? የቐንየለይ ከውሰር። ፈለማ ንኩሎም እዞም ሎማዓንቲ ንዓና ክትርእዩ ኢልኩም መፂኹም ዘለኹም፣ ክብረት ይሃበለይ፣ የቐንየለይ ይብል። ከውሰር ጀምር ኢላትኒ፣ ግን ፍቓድ ካብ ኣቦ ወንበር ወሲድና ኢና መስለኒ፣ ካብ ኣቦ ወንበር ወሲዳ እያ ፍቓድ። ስለዚ ኣቦ ወንበር ወላ ብዕድመ ወላ ብዓቕሚ እሱ ካባይ ይዓቢ ነይሩ፣ ግን ስለ ዘኽበረኒ ክብረት ይሃቦ። ኣነ እሱ ክጅምር እየ ደልየ ነይረ፣ ደሓን ኢሉ ካብ ሃበኒ፣ የቐንየለይ። እምበኣር እዚኣ ከውሰር ሕጂ ተሓትያ ዘለኺ ኩነታት ናይዚ ዞባና፣ ናይ ኤርትራ፣ ናይ ኢትዮጵያ ሲ ከመይ እዩ ዘሎ ኢኺ ክትብሊ ዘለኺ። ኩሉ ግዜ ናይ ዞባና ክንዛረብ ከለና፣ ኩሉ ግዜ ደጋጊመ ዝዛረበ ኣነ ብዓይኒ ረብሓ ኤርትራውያን ገይረ እየ ዘንብቦ። ስለዚ እንታይ ማለት እዩ? ኩሉ ግዜ ዶክተር ሳልሕ ዝዛረባ ዘረባ ኣላ። ኤርትራዊ ኾንካ ምጻኒ እሞ ዳሕራይ ክዛረብ ምሳኻ ትብል ዘረባ ኣላቶ፣ ጽቡቕቲ ዘረባ። ስለዚ ኣነ ከንብቦ ከለኹ ነዚ ዞባና ኤርትራዊ ኮይነ እየ ዘንብቦ። ኢትዮጵያዊ ኮይነ፣ ትግራዋይ ኮይነ፣ ኣምሓራይ ኮይነ፣ ሱዳን ኮይነ ኣይኮንኩን ዘንብቦ። ስለዚ ብዓይኒ ረብሓ ኤርትራ ገይረ ስለ ዘንብቦ፣ ገለ እናበባይ ንገለ ሰባት ከሐጉሶም ይኽእል፣ ገለ እናበባ ከየሐጉሶም ይኽእል። ንኤርትራን ንህዝቢ ኤርትራን ይጠቅም እየ ዝበልክዎ ዓይኒ ብኣ ገይረ እየ ዝሪኣ እየ ክብል ኢለ እየ። እምበኣር ከምኡ እንተ ደኣ ኮይኑ ኣብ ሰለስተ ደረጃ ጌርና ክንዛረበሉ ንኽእል ኢና። ሓንቲ ካብ 2018 ክሳብ 2020 ዝነበረ፣ እቲኣ እታ ናይ መጀመርያ መድረኽ፣ ካልኣይቲ እቲ ውግእ ምስ ተገበረ፣ ሕጂ ኸኣ ድሕሪ እቲ ውግእ ኢልና ክንዘራረበሉ ንኽእል ኢና። እምበኣር ኣብ 2018 ክሳብ 2020 ዝነበረ ኩነታት ኣብ ኤርትራ፣ ኣብ ኢትዮጵያ፣ ኣብ ክልላዊ መንግስቲ ትግራይ ወይ ከዓ ኣውራጃ ትግራይ ክንብላ ከምቲ ናይ ብሓቂ ሽማ ዝነበረ ኩነታት እንታይ እዩ ነይሩ? ሓንሳብ ፕራይም ሚኒስተር ናይ ኢትዮጵያ ኣብይ ኣሕመድ ሓንሳብ የቀባጥረሎም ንትግራዎት፣ ኢሳያስን ኣብይ ኣሕመድ ከዓ ኮሸምሸም ዝብልሉ ዝነበረሉ ግዜ እዩ። ኤርትራን ኢትዮጵያን በበይነን ገይሩ ዝሪአን፣ ታሪክ ዘይፈልጥ እዩ። ማለት ከምዞም ሰብ ሓዳር እቲ ሓደ ካትም የእትወሉ ብኢዱ፣ ኣብይ ንኢሳያስ ካትም ይገብረሉ። ከምኡታት ናይ ኮሸምሸም ሰዓት እዩ ነይሩ። ኣብቲ ግዜ እቲ ከዓ ኣብይ እውን ነዛ ኣውራጃ ትግራይ ሓንሳብ የቀባጥረላ፣ ሓንሳብ ይህድዳ፣ ሓንሳብ የቀባጥረላ፣ ሓንሳብ ይህድዳ። ከምዚአን ነይረን ካብተን 18 ክሳብ 2020 ዝነበራ። ድሕሪኡ ኣብ ምንታይ ኣቲና ማለት እዩ? ኣብታ ቀንዲ ውግእ ኣቲና ድሕሪ 2020 ዝነበረ። ኣብቲ ውግእ ዝነበረ ድማ ኩልኹም ርኢኹሞ። ድሕሪ ናይዛ ውግእ ከዓ ሕጂ ሳልሰይቲ መድረኽ በፂሕና። ኣብዛ ሳልሰይቲ መድረኽ ኣብ መንጎ ኣብይን ኣብ መንጎ ኢሳያስን ዝነበረ ኮሸምሸም ወይ ከዓ ፖለቲካዊ ኮሸምሸም ዳርጋ እናተዳኸመ እናተዳኸመ ዳርጋ ቁሩብ ኣለካ ብጎቦ ዓይኖም ምጥምማት ዝጀመሩ ኮይኑ ይስምዓካ። ኣብይ ከዓ ምስ ትግራዎት ታሽሙ ክገብር እየ፣ ድርድር ክገብር እየ እዩ ዝብል ዘሎ። መራሕቲ ናይ ኣውራጃ ትግራይ ከዓ ንኤርትራ ክንወቕዓ ኢና፣ ከነብላ ኢና፣ ከምዚታት ይብሉ ኣለዉ። እሞ እስከ በብሓንቲ ክንሪአን። ኣብዛ ሰዓት እዚኣ ኣብ ምንታይ ኩነታት ኣሎ? ኣብዛ ሰዓት እዚኣ እንተ ሪኢኹማ፣ ኢትዮጵያ ወይ ከዓ መራሒ ናይ ኢትዮጵያ እንታይ ይብል ኣሎ? ዓይኑ ናብ ባሕሪ ዘቋምት ዘሎ ይመስል። ይርዳኣና እዩ፣ ንዓና ኣጀንዳ ንምሃብ እዩ ዝግበር ዘሎ፣ ግን እቲ ዝበሃል ዘሎ ክነግር ስለ ዝደለኹ እየ። ይመልቆ ሓንሳብ ቅድሚ ሕጂ ምስ ኢሳያስ ንማቆሎ ዓሰብ እዩ ክብል ፀኒሑ። ሕጂ ድማ ኢትዮጵያዊ ክስዋእ እንተ ደኣ ኮይኑ ወይ ክሞት ኮይኑ ሲ ንቀይሕ ባሕሪ ክስዋእ ዘለዎ ብለና ኣሎ ኣብይ ኣሕመድ። ሓደ ኣብዚ ንሪኦ ዘለና ጉዳይ እዩ። ኣምሓራ ምስ ኣብይ ኣሕመድ ዝነበሮም ዕርክነት ተዳኺሙ፣ ዳርጋ ዕርክነቶም ምስ ስርዓት ኢሳያስ ዝኾነ ኮይኑ ይስምዓካ። ኦኬ፣ ኣምሓራ ኩሎም ከይኮኑ ይኽእሉ እዮም። ገለ ክፋል ናይ ኣምሓራ ምስ ስርዓት ወያን፣ ምስ ስርዓት ኣብይ ከም ዘለዉ እውን ንርኢ ኢና። እዚኣ ብናይ ኢትዮጵያ ወገን እያ፣ ክደራደሩ ምስ ትግራይ ከዓ ሓስቡ ኣለዉ። ትግራዎት እዞም ኤሊት ንብሎም ወይ ከዓ ልሂቃን ትግራዎት ዝተፈላለየ ዘረባታት ኢና ንሰምዓሎም ዘለና። እሶም እውን ኣጀንዳ ክህቡና እዮም ዝደልዩ ዘለዉ። ንዓና ብፍላይ ነቶም ኣብ ደገ ዘለና ደለይቲ ፍትሒ ኣጀንዳ ሂቦም ኣፍና ንክዓፁና ወይ ንክድህሉና እዩ ከምኡታት ዝግበር ዘሎ። ንምሳሌ ይብሉና ነይሮም መጀመርያ፣ "ንሕና ፍቅርኩም ንደሊ፣ ኣምሓራ መሬትኩም ይደልዩ፣ ባሕርኩም ይደልዩ" ይብሉና ነይሮም። ካብኡ ተቐይራ፣ ኣጋዝያን ዝበሃሉ መፂኦም፣ ኣጋዝያን ኩላ ኤርትራን ኢትዮጵያን ሓንቲ እያ ኢሎሙና። ድሕሪኡ ሕጂ ከዓ ኣብዚ ቅድሚ ቁሩብ ካብሉና ነይሮም፣ "ኖ፣ ኖ፣ ንሕና ኤርትራን ኢትዮጵያን ሓንቲ፣ ኤርትራን ትግራይን ሓንቲ እያ። ዮሃንስ ከምዚ እንተገበረ ንኤርትራ ዶ፣ ኣሉላ ከምዚ ተገበረ ዶ?" ዘየለ ታሪክ ይነግሩና ነይሮም። ኣብ መንጎ እውን እዚኣ ምስራሕ ምስ ኣበየት፣ "ላላ፣ ንሕና እኮ ኩላ ኢትዮጵያ ኣይኮንናን ደሊና፣ እንታይ ደኣ ሓንቲ ኣውራጃ ናይ ኤርትራ ምስ ትግራይ ኢና ክንሕውሳ ደሊና" ኢሎሙና። እዚኣ ድማ ምስዞም፣ ማለት ሲ፣ ሽዩጣት እዩ ዝበሃሉ ፖለቲካ፣ ዕሱባት፣ ምስዞም ዕሱባት ናትና ኮይኖም ዝደግምዋ ዝነበሩ እዮም። ስለዚ ንሕና ሓንቲ ኣውራጃ ኢና ክንሕውስ ደሊና ኢሎሙና። ሕጂ ከዓ ሓዳሽ እዚኣ ድማ ምስራሕ ምስ ኣበየት፣ ሓዳሽ ቁንቁኝ ከዓ ኣምፂኦም። ንሳ ከዓ እንታይ እያ ትብል? ሕጂ ዓፈርሲ ሰብ ኣይቅመጦን እዩ፣ ሰሜናዊ ዓፈር ሰብ ስለ ዘይቅመጦ፣ ዓፈር ስለ ዘይቅመጦስ ንሕና ትግራዎት ሒዝና ንዕኡ ከነመሓድሮ ኢና ትብል እውን ገለ ምሁራት ናይ ምሁራት ኢና በሃልቲ ናይ ትግራይ እውን ክዛረቡ ንሰምዕ ኣለና። እዚኣ እውን ብሓገዝ ናይቶም ዕሱባት ኤርትራውያን ትግራይ ትስዕር ድብሉና ዘለዉ እዮም። ካብኡ ንላዕሊ ከማን ካሕሳሲ ንዓና ክትከፍሉና ኢኹም ኤርትራውያን፣ ዓሰብ ኢኹም ትህቡና ካሕሳ ኢሎም ከማን። ኣነሲ ፈጣጥ ዶ ክብላ ሓውላል፣ I don't know፣ ፈጣጥ ዘረባ ድያ ትበሃል፣ ሓውላል ዘረባ ኣይፈልጥን። ከምኣ እውን ጀሚሮም ቀንዮም ኣለዉ። እሱ ፀገም የብሉን። ኣብ መጨረሻ ክንሪኦ ዘለና ጉዳይ ናይ ኤርትራን ናይ ኢትዮጵያን ናይ ዞባና ጉዳይ እዩ። ጉዳይ ናይ ኤርትራ ዳርጋ ካብ ኢድ ኤርትራውያን ወፂኡ እዩ። ወይ ከዓ 100 ካብ 100 ኣብ ኢድ ኤርትራውያን ኣይኮነን ዘሎ። ወፂኡ እኳ እንተደይበልኩ 100 ካብ 100 ኣብ ኢድ ኤርትራውያን ኣይኮነን ዘሎ። ዞባና ሓያላት ዝበሃላ ኣብዚ ከባቢና ዘለዋ በዓል ኣሜሪካ ዓቢ ግደ ዝፃወታሉ ዘለዋ እየን። ሕጂ እውን ኣብዚ ቁሩብ ግዜ ዳርጋ ብግልፂ ናይ ኣሜሪካውያን ምትእትታው ክንርኢ ኢና። ስለዚ ጉዳይና ጉዳይና ጥራይ ዘይኮነስ ጉዳይ ጂኦፖለቲካዊ ስለ ዝኾነ ብዓይኒ ኤርትራ ጥራይ ዘይኮነስ ብዓይኒ ጂኦፖለቲክስ ኢና ክንሪኦ ዘለና። ኣብ መጨረሻ ግን ንሕና እንታይ ክንገብር ኣለና እንድያ ክብል ምእንቲ ክዓፅዋ እዛ ሕቶኺ፣ ንሕና ከም ኤርትራውያን ክንሪኦ ዘለና እንታይ ዝኾነ ነገር ካብ ደቡብ ዝመፀና፣ ደቡብ ማለት ደቡብ ኤርትራ ማለት ኢትዮጵያ ማለት እዩ። ደቡብ ክንብል እንከለና ካብ መንግስቲ ኢትዮጵያ ክኸውን ይኽእል፣ ካብ ትግራይ ክኸውን ይኽእል፣ ካብ ኣምሓራ ክኸውን ይኽእል፣ ካብ ኦሮሞ ክኸውን ይኽእል። ንኤርትራ ዝመፅእ ነገር ኩሉ ግዜ ስግኣት እዩ። ስግኣት ዘብለኒ ዘሎ ምክንያቱ ንልኡላውነት ናይ ኤርትራ ደፊሮም እዮም ክመፁ ዝደልዩ። ስለዚ ከምኣ ስለ ዝኾነት ኩሉ ግዜ ጥንቁቓት ኢና ክንከውን ዘለና። ኦኬ፣ ስለዚ እዚኣ ድማ ክንሪኦ ዘለና ብዓይኒ ጥቕሚ ሃገርን ብዓይኒ ጥቕሚ ኤርትራ እንዳኢና ክንሪኦ ዘለና እምበር፣ ወላ እቶም ደገፍቲ ኢሳያስ እውን ብኸምኡ ዓይኒ ክርእይዎ እዮም ዝግባእ በሃላይ። ስለዚ ኣብዚ ሰዓት እዚ ወላ ተደናገፅቲ ምስ ስርዓት ኢሳያስ ዘለዉ፣ ወላ ንሕና ኣነስ ተበዲለ እየ፣ ብሃይማኖተይ ብኣውራጃይ ተበዲለ እየ፣ ብቋንቋይ ተበዲለ እየ፣ ብዓሌተይ ተበዲለ እየ፣ ብእንዳይ ተበዲለ እየ፣ ብቀቢላ ናተይ ተበዲለ እየ ዝብል ሰብ ብደቡብ ክትመፅእ ኮላ ጉዳይ ልኡላውነት ናይ ኤርትራ ተንኪፋ እተን ተበዲለ እየን ትብል ዘለኻ ከማን ናይ ምርካብ ዕድልካ ስለ ዝፀብብ ኩሉ ግዜ ጥንቅቕ ኢልና ኢና ክንሪኣ ዘለና። ወላ እዞም ሕጂ ዕሱባት ንብሎም ዘለና ትግራይ ትግርኝ ይኹን ኣጋዝያን ይኹን ብሃይማኖት ንረብሕ ኢና ብደቡብ ጌርና እንተ ደኣ መፂና ብትግራይ ጌርና ተመፂና ዝብሉ ዘለዉ ወላ ንዕኦም እውን ኣይትጠቕሞምን እያ። እታ ዝደልይዋ ነገር ኣይረኽብዋን እዮም። ኤርትራውያን እንተ ደኣ ኮይኖም እዮም። ስለዚ ኤርትራውያን ኮይንና ንጉዳይ ኤርትራን ብጉዳይ ኤርትራውያን ኢና ክንሪኦ ዝግባእ እየ ዝብል። ካብዛ ደቡብ ትመፅእ ግን ኩሉ ሻብ ሓደጋ ምዃና ግን ክንርስዓ የብልናን። የቐኒለይ። ዓድና ኮይንና ግን ብሰላም ክንነብር ኣይንኽእልን ኢና ወይ ብሓንሳብ ክንሰርሕ ኣይንኽእልን ኢና ማለት ግን ኣይኮነን ንብል ትከውሰር። ኦኬ፣ ታንክ ዩ። ብዙሕ ግዜ ኣብዚኣ ሕቶ ክነጥፍእ ኣይንደልን ኢና። ንምንታይ እቲ ቀንዲ ናይ ሎም መዓልቲ ኣኼባና ብዛዕባ ቅዋም ስለ ዝኾነ፣ ትውስኸሉ ገለ ተደሊኻ ነዚኣ ሓደ ክልተ ሰለስተ ደቂቕ ክህበካ ዶክተር ሰላሕ። ታንክ ዩ ከውሰር፣ ሽክረን። ወሰላሙ ዓለይኩም ንኩላትኩም ነቲኦም መፂኹም ትሰምዑና ዝደሊ ዘለኹም ፅቡቕ። ኣነ ትግርኛ ዝዛረብ እየ፣ ዓረብ ዝዛረብ እየ፣ ካልእ ቋንቋ እውን ሕጂ ዝወሰኽክዎ ናይ ስፓኒሽ ኣለኒ። ግን እቲ ኮምፎርተብል ኮይነ ዝስምዓኒ ቋንቋ ዝዛረቦ ቋንቋ ኣደይ ናይ ትግረ እዩ። ቁሩብ ሎሚ ኣብ ትግረ፣ ብትግረ እውን ክዛረብ ክፈቱ እየ። ንምንታይ I wanna explain more እቲ ፊሊንግ ናትና ዘሎ፣ ከመይ ኢና ንሓስብ ዘለና። እዚ ኩሉ ዶክተር እብራሂም ሱራጅ ባረከላ ዓለዩ ዝበሎ ኣብ ኢን ፕሌስ እዩ። ግን ንሕና ንዓና ዘገድሰና ኣነ ከም ኣናሊስት ኮይነ መን ኣትዩ መን ወፂኡ፣ መን ኣትዩ መን ወፂኡ ብኤርትራ፣ ኣብቲ ናይ ሲቪል ዎር ናይ ኢትዮጵያ ኣትየ ክዛረብ ኣይደልን እየ። ንምንታይ ፋክት የብልና። There is no fact። ጥራሕ ኣትዩ ወፂኡ ኢኻ ትበል። ሓደ ቀቲሉ ሓደ ጀኖሳይድ ገይሩ። ግን ትሕዝን ናትና እንታይ እዩ? ንሕና ኣብቲ ቃልሲ ናትና ካብ ኣርባዓታት ጀሚርና ስጋዕ ሕጂ ናብ ነብስና ኣዕተሚድና ኢና ንገብሮ ነርና። ኣለዋ ንሕና ሰውረትና እብ ኣዳምና እታ ዓዋተ ከም ኣብ ተዳያ ዓስር ኩላ ነፈር ዓለው ገሩ። ጥልያን ይሓዘው፣ ሱዳን ይሓዘው፣ ወላ ነፈር ይሓዘው። ነብሶም ቤኖም ፈግረው ወሓረቦም። ኣዚ ግልምን ክንገይ ስለ ግምን ኣቐብል ሌና ንሕና ትግራይ ንሓዝ ዘለና ንብል። ማምፃዮም። ኢላ ኣስተሓዝየና ኣና ንሕና። ንሕና ለላ ኣስተሓዝየና ኣላ ከኤሪትሪን ዲብ ንዛም ብና፣ ንዛም ሙጅርም፣ ንዛም እሊ ዓዳለት ግልውደ፣ ኣዳምና ምን ስጅን ግልፍታሕ፣ ወሕርየት ግላፍ፣ ክም ኣይ ዓድ፣ ወድስቶር ግላለዎ ዓድ ቃኑን ግትግባእ ንሓዝያ ኣለና። ንሕና ከኤሪትሪን ይንሓዝየ ንምስል ካልእ ኣዳም እንደገብኣና ኣውትሶርስ ግንውደ ሰውረትና ኢና። በዲር ነወስና ወዲና 30 ሰነት ዋዜማ ነወስና። ኣብዚ ዝሓለፈ 30 ዓመት ባዕልና ተቓሊስና ቃልስና ኣብዚ ብፂሕናዮ። ቅድሚኡ ኣብ ካብ ኣርባዓታት ሒዝና 50 ዓመት እዩ ኮይኑ ዘሎ፣ 70 ዓመት ክኣቱ እዩ ሕጂ። ኩሉ ብኩሉ ኣንሕና ባዕልና ተቓሊስና ዘምፃናዮ ሰውራ እዩ። ኣባ ሓጎይ፣ ሓወቦይ፣ ሓወይ፣ ኣነ ዝቃለሰሉ ዘለኹ እዩ። ኣቦይ ኣባሓጎይ ዝተሰዋኣሉ፣ ኣኮይ ዝተሰዋኣሉ፣ ሓወቦይ ዝተሰዋኣሉ፣ ሓወይ ዝተሰዋኣሉ፣ ኣነ እውን ሕጂ ንቃልሲ ኣትየ ኣለኹ። ኣይንደልን ኢና። ካብ ዝኾነ ሰብ ኣይንደልን ኢና። እዚ ሽግር ነምፅኦ ዘለና ንሕና ከም ኤርትራውያን ናብ ዓድና ክነምፅኦ እንተኾይንና፣ ከምዚ ናይ ካልእ ዓድታት ናይ ጎረባብቲ ዘሎ ምትእትታው ንዓና ከጥፍኣና እዩ። ትግራይ ናቶም ኣብ ናቶም ኣብ ዓዶም ይፍትሕዎ እቲ ሽግር ወሪድዎም ዘሎ። ከምኡ እውን እዚኣ ኣምሓሩ ዋላ እቲኦም ኦሮሞ ናቶም ይፍትሑ። ኣብ ሱዳን እውን ከምኡ። ግን እዚኣ ብፍላይ እዚኣ ከምዚ ሓውና እብራሂም ዝበላ ብደቡብ ዝመፃና ዘሎ ናቶም ይፍትሑ ይብልዎ ናቶም ናባና ኢዶም ከይእትዉ። ንሕና ኣውትሶርስ ኣይንገብርን ኢና ቃልሲ ናትና። እቲ ደኺመ እዩ ዝብል፣ እቲ ደኺመ እዩ ዝብል፣ ኣነ ክእለት የብለይን ዝብል ዓዲ ይመለስ፣ ዓዲ ይመለስ። There is no፣ ኣነ I'm tired እትልካ፣ ደኺመ እትልካ ተዓብኮ ጊስ ዓድካ ቅብል። ንዓና ሓንቲ ጥቕሚ የብልካን ንስኻ። You know? ንዓና ግን ኣብዚ ቃልሲ ክንቃለስ ተኾይንና ንሕና ፎከስ ናብ ኤርትራውያን፣ ንኤርትራውያን ባዕልና ክንቃለሰሉ ኢና፣ ባዕልና ክንሕሉ ኢና ዓድና። እታ ዓዲ ኣሎ፣ ልኡልነት ናይቲ ዓዲ ፕሩቭን እዩ። ሕጂ እውን ክንዳፈዓሉ ኢና ንሕና። ወሽክረን ከውሰር ኣብዚኣ። ኦኬ፣ ኣልዓፉ። ሕጂ እታ ኣብቲ ቀንዲ ኣርእስቲ ክንኣቱ ማለት እዩ። ብዶክተር እብራሂም ስራጅ ክጅምር እየ። ስኒት፣ ሓረከት ኣልዊፋቅ ኣልኤሪትሪ፣ ስኒት ኤሪትሪያን ሙቭመንት ሓንቲ ዶኪመንት ጽሒፋ። እዛ ሕጂ ከርእየኩም ጸናሕኩ። ንምንታይ እያ ተጻሒፋ? ወኣብ ምንታይ ኩነታት እዩ ነይሩ? እቲ ምኽንያት ናይ ኣገዳስነት ናታ ንክትጽሕፍዋ ዝበልኩም ሲ እንታይ እዩ ነይሩ? ቅድሞ ንዓ ክንምልሳ ንምንታይ? ድሕሪኡ ድማ እቲ ስኒት ትራንዚሽናል ማለት ኣሰጋጋሪ ማለት እዩ። ንሱ ድማ ንምንታይ እዩ ከምኡ፣ ገሊኡ ሰብ እንታይ ይመስሎ ኣሎ? ከም ስኒት ኮንስቲቱሽን ገለ ጽሒፍና ወይ ንሓንቲ ደጊፍና ንሓንቲ ዘይደገፍና ይመስሎ ገሊኡ ሰብ። ግን 1952 ኮንስቲቱሽን ነይሩ፣ 1997 ኮንስቲቱሽን ወፂኡ። ሕጂ ኣብቲ ርእስቲ ክሪኦም ከለኹ፣ ብድሕሬና ዘሎ 52 ተደመሮ 97 እያ ትብል። ሕጂ ኣብዚኣ ቅድም ንምንታይ እያ ስኒት ሞ ነዚኣ ፕሪፔር ገይራታ ነዛ ዶኪመንት ክትነግሩኒ፣ ድሕሪኡ ድማ ንቕፅል ናብቲ እንታይ እዩ እቲ ትሕዝቶ ናይዛ ዶኪመንት እዚኣ። ዶክተር እብራሂም ስራጅ፣ ብኣኻ ክንጅምር። ሕራይ፣ እምበኣር እንድሕር ደኣ ኣብ ክልተ መቒልክየን እተን ሕቶ፣ መጀመርያ እተን ቀንዲ ምኽንያት እሞ ክገልጽ፣ ድሕሪ ካልኣ ሻብ ዕድል ምስ ሃብክኒ ኣብታ ካልኣይቲ ዝርዝር ክኣቱ ኢለ እየ። ከም ክልተ ሕቶ ጌርክ እንተ ደኣ ኣቕሪብክየን። ኣብ ኤርትራውያን ዝዓበያ ጸገማትና ሰለስተ እየን። እዚአን ከኣ ንነዊሕ ግዜ ጸሚደን ሒዘናና ብሓንሳብ ክንሰርሕ ዘየኽኣላና ነገራት እየን። እታ ሓንቲ ምትእምማን እያ ትብል። ኦኬ፣ ገሊኦም ብሃይማኖት ኣይተኣማመኑን፣ ገሊኦም ብዓሌት ኣይተኣማመኑን፣ ገሊኦም ብቀቢላ ኣይተኣማመኑን፣ ገሊኦም ብውድብ ኣይተኣማመኑን። ሓያል ዝኾነ ናይ ዘይምትእምማን ኣለና። ሓንቲ እዛ ዘይምትእምማን እዚኣ ሃገራዊ ስኒት ከም ዘይህልወና ገይራ። ክልተ፣ እዘን ክልተ እዚአን ምትእምማንን ሃገራዊ ስኒትን ንኸይህልወና ዝገበረት ዋና ዋና ምኽንያት ከኣ መብዛሕቱ ዝግበር ናይ ኤርትራ ጉዳይ ንዑ ንተኣከብ፣ ንዑ ኮንስቲቱሽን ንጽሓፍ፣ ንዑ ገለ ንግበር፣ ገለ ንግበር ዝበሃል ብዙሕነት ናይ ኤርትራ እናረስዕዎ። ኦኬ፣ እዚአን እየን እተን ምኽንያታት ሰለስተ። ሓንቲ ምትእምማን ንኸነምጽእ፣ ካልኣይቲ ሃገራዊ ስኒት ንኸነምጽእ፣ ሳልሳይ ከኣ ብዙሕነት ናይ ኤርትራ ዝቕበሎ መስርሕ ምእንቲ ክንሰርሕ ኢልና ኢና። ስለዚ እዚኣ ትራንዚሽናል ኮንስቲቱሽን ናይ መሰጋገሪ ቅዋም ዝጸሓፍናላ ዋና ምኽንያት ነዘን ሰለስተ እዚአን ኣብ ግምት ኣእቲና ኢና። እታ ዘይምትእምማን ትብል ተራእያ እያ። ክንደይ ማሕበራት ይምስረት፣ ክንደይ ማሕበራት ይብተን፣ ክንደይ ንድስቱር ተባሂሉ ይጸሓፍ፣ ግን ከኣ ሃገራዊ ስኒት ዘየምጽእ፣ ነቲ ዘለና ምትእምማን ዘየጥፍእ፣ እታ ዝዓበየት ከኣ ናይ ኤርትራ ብዙሕነት የጥፍእ። ከፍኩሳ ሃገራዊ ስኒት ክንብል እንከለና እንታይ ማለትና እዩ? ስኒት ማለት ኣብ ኤርትራ ዝተፈላለየ ረብሓታት ዘለዎም ደቂ ሃገር ኣብ ናይ ሓባር ስምምዕ ምግባር ማለት እዩ። ስጋብ ሕጂ ንሪኦ ዘለና ግን ገሊኦም ናይ ሓንቲ ሃይማኖት፣ ገሊኦም ናይ ሓንቲ ኣውራጃ፣ ገሊኦም ናይ ሓንቲ እንዳ፣ ገሊኦም ናይ ሓንቲ ቀቢላ መሰል ንኽሕልዉ እዮም ደዕገርግሩ ዘለዉ። እዚ ኩሉ ስኒት ንብል ዘለና ግን ሃገራዊ ስኒት ክህሉ ኣለዎ ኢና ንብል ዘለና። ሃገራዊ ስኒት ማለት ከኣ እንታይ ማለት እያ? ዝተፈላለየ ረብሓታት ዘለዎም ኤርትራውያን ናይ ሓባር ስምምዕ ምእንቲ ንኽገብሩ ትብል እያ። ሳልሰይቲ እታ ብዙሕነት ትብል እያ። ኣብ ኤርትራ ብዙሕነት ክንብል ከለና እንታይ ማለት እዩ? ኤርትራ ብዝተፈላለዩ ሃይማኖታት፣ ብዝተፈላለዩ ኣውራጃታት፣ ብዝተፈላለዩ ቀቢላታት፣ ብዝተፈላለዩ እንዳታት፣ ብዝተፈላለዩ ኣተሓሳስባታት ዝተደኮነት ዓዲ ስለ ዝኾነት፣ ክትመሓደር እንተ ደኣ ኮይና ድማ ብብዙሕነት ጥራሕ እያ ክትመሓደር ዘለዋ፣ ብኻልእ ክትመሓደር ኣይትኽእልን እያ ዝብል እዩ። ነዚኤን ኣብ ግምት ኣእቲና ብዙሕነት ክንብል ከለና ኣብ ሚሊታሪ ናይ ኤርትራ ብዙሕነት ክህሉ ኣለዎ፣ ናይ ብዙሕነት ናይ ኤርትራ ዘንጸባርቕ ክህሉ ኣለዎ። ኣብ ሰኪሪቲ ናይ ኤርትራ ወይ ኣብ ጸጥታ ዝበሃል ብዙሕነት ክህሉ ኣለዎ። ሲቪል ሰርቫንት ድማ እዚ ናይ መንግስቲ ስራሕ ዝበሃል ከኣ ብዙሕነት ክህልዎ ኣለዎ። መብዛሕትኡ ዝግበር ምንቅስቃሳት ነዘን ሰለስተ እዚኤን ምትእምማን፣ ልኡላውነት፣ ምትእምማን፣ ሃገራዊ ስኒት፣ ብዙሕነትን ኣየጣምርን ነይሩ። እምበኣር ስኒት ንሕና ነዘን ሰለስተ እዚኤን ኣብ ግምት ጌርና ሓንቲ ናይ መሰጋገሪ ቅዋም ትብል ሰሪሕና። ስለዚ ካብቶም ካልኦት ዝፈልያ እዛ ናይ መሰጋገሪ ቅዋምና ነዘን ሰለስተ እዚኤን ኣብ ግምት ስለ ዘእተወት እየን። እንታይ ኣብ ውሽጣ ኣለዋ? ካልኣ ሻብ ምስ ተመለስኩ ክቕጽል እየ። ንዶክተር ሳልሕ ክቦ እምበኣር ቀንዲ ዘበለት ነዚኤን ክገብር ዘገደደና ከምዛ ዝበልኩኹም ብዙሕነት ናይ ኤርትራ ኣብ ግምት ዘእተወ፣ ዘይምትእምማን ናይ ኤርትራ ከጽብብ ዝኽእል፣ እዚኣ ስኒት፣ ሃገራዊ ስኒት ከምጽእ ዝኽእል ናይ መሰጋገሪ ድስቱር ኢና ሰሪሕና። ኣብ ውሽጢ እንታይ ኣለዎ? ድሕሪ ዶክተር ሳላሕ። ዳሕራይ፣ ኦኬ። ኦልራይት። ታንክ ዩ። ታንክ ዩ ዶክተር እብራሂም። ዶክተር ሰላሕ፣ ሚዩትድ ኣለኻ። እንተ ደኣ ዝውስኽ ነገር ተለካ ነተን ሰለስተ ዝበለን ዕድል ክህበካ። ካብዘን ሰለስተ። Is absolutely ምትእምማን እዩ። ውሳቕ የለን። ሕጂ ዝያዳ ረብሻ ዝገብር ዘሎ እኳ they wanna change the history። እቲ ምሽክላ ናይ ኤሪትሪን እንታይ ትልክኒ ከውሰር ሓፍተይ፣ ያ 1952 ላ in your right side 1952 legally እቲ ኮንስቲቱሽን ናይ ህዝቢ ኤርትራ ፓርላማን ዘሕለፎ እዩ፣ ዘጽደቖ እዩ። ኦኬ፣ ብኡ ምኽንያት ንዑ ስለ ዘፍረሰ እዩ እቲ ቃልሲ ዝተጀመረ። ስለዚ ብግቡእ እንተዝኸውን እቲኣ 1952 ንዓ ኢምፕሩቭ ጌርና ኣብቲ ትራንዚሽናል ታይም ናይ ኤርትራ ኣብ 1993 ንዓ ክንጥቀም ነይሩና። ናይ ውድብ እዩ እቲ ውድብ፣ ናይ ውድብ ከይዶም ንዑ ገዲፍካ፣ ናይ 52 ገዲፍካ ኣብ ናይ ሓድሽ ቅዋም ክንገብር ተባሂሉ። ናይ ምንታይ እዚ ኸ? ናይ ውድብ እዩ። ናይ ህዝባዊ ግንባር ውድብ እዩ እዚ። ንምንታይ ተልክኒ፣ እቲ ባዕሉ እቲ ቼርማን ዝነበረ ዶክተር በረኸት በቲ ፕሬዚደንት ዝበሃል ኢሳያስ ኣፈወርቂ ኣፖይንት ተገይሩ፣ ብፓርላማን ኣይኮነን። ስለዚ እቲ 1952 ኣብኡ ተመርኪስና ኩሉ ዘለዎ ዓላማ፣ ኩሉ ዘለዎ ኣብኡ ኢምፕሩቭ ጌርና፣ ብኡ ጌርና ክንሰርሕ ኣለና። ግን ከም ኤርትራውያን ኩሉ ግዜ እንዳፍረስካ እንዳፍረስካ ስራሕ ኣይኮነን፣ እንዳወሰኽካ ኢኻ ትኸይድ። ስለዚ 1952 ሕራይ ዝሓሸ እዩ። ግን ንሕና እንታይ ኢና ኢልና? ኦኬ፣ እንታይ እሞ ንዶክተር በረኸትን ንዶክተር መሓመድን ዘራኽቦም፣ ንክልቲኦም ዘራኽቦም፣ ንክልቲኦም ዘራኽቦም እንታይ እዩ? ሃርሞናይዝ ተጌርካ ነዚ ኮንስቲቱሽን እዩ። ሕጂ ጉድለት ዝነበረ ኣብ 1952 ኣብቲ 1997 መርጅ ጌርና ሓደ ሃርሞናይዝ ዝኾነ ኮንስቲቱሽን ተገይሩ ማለት እዩ። እዚ ክንብል ከለና እዚ ሰብ ኩሉ ግዜ ኣብ ሽግር ዘውድቐና ዘሎ ሕጂ ኩሉ ግዜ እዚ ናይ ኤርትራ ፕሮብለም እቲ ቃልሲ ከም ዘይነበረ፣ ኮንስቲቱሽን ዓዲ ከም ዘይነበረት፣ ጥልያን ሂቦምኩም፣ ጥልያን እዮም ገይሮምልኩም፣ ዓዲ ነበረን ዝበሃል ኤርትራ ገለታት ክሕደ ጀሚሩ፣ ሰውራ ከማን ከም ዘይነበረት እዩ ዝኸውን ዘሎ። This is dangerous። ንሕና ፕሮቴክት ክንገብሮ ኣለና። ተቓሊስና ኢና ከም ሓደ ሕብረተሰብ፣ ከም ሓንቲ ኡማ ሸዓብ ኤርትርያ። ነዚኣ ኢሎም እዮም ዝኸዱ ዝነበሩ ኸ በዓል ኩላቶም ኣቦታትና they were fighting for it and this is very important። ሓንቲ ክብላ ዝደሊ ብትግረ፣ ብቋንቋ ትግረ ክውስኸላ ዝደሊ፣ ኣንሕና ዲብ ድስቶር ዓለግና ዲብ 1952 እብ እሊ ለጋቢ እብ በርለማን ናይና፣ ላኪን ሓቆ ሕርያትና ረከብና በደላ ግላ ድስቶር ላንሕና ለናይና ናይ 52 እግሉ ናመሓይሾ ኣው ንከበቶ ድስቶር ናይ ሕዝብ ወዴና ኣው ናይ ጀብሃ ሻዕብያ። እሊ እብ ኖሱ ለገብኣቱ በደል ለድስቶር ለዓላ እግሉ ናመሓይሾ ወቡን ገይሳ ንሕና እግሉቱ ለናደልና በንዴረት ለብዲቡ፣ እማመት ለብዲቡ፣ ኩሉ ለብዲቡ ድስቶርቱ። እንዴማ ኣተውና ዲብ ናይ ሕዝብ ኣተውና። ለሕዝብ ዲብ ዶል ተአተ እንታ ናይ ኦሮት ሕዝብ ቱ፣ ናይ ሸዕብ ኤሪትርያ ይኮን። ንሕና እሊ ክና እንተብህ ብዲብና። አዜማ ለሰውረት ለዓለት ናይና ሰውረትና ግን ለአብዱል ዐዛብ። ክምሰል ይሓረብናኒ፣ ክምሰል ሰውረት ይአቴናን፣ ክምሰል ሐቴ ይወዴናን እንገብእ ሌና። ክንጠንቀቕ ብና። ንሕና ሰውረት ዓለት ግና 30 ሰነት ሓረብና፣ ቀደሙ 20 ሰነት ኣባሃትና ሓረበው ወአስተሻደው። እሊ ግንፋሙ ግል ድገሙቱ ወግንደጋግሙቱ ግል አዳም ግል አብር። ቴንክ ዩ ከውሰር። ኦኬ፣ ቴንክ ዩ ዶክተር ሰላሕ። ሕጂ 52 ተደምሮ 97 እያ። ኣብኣ ክንምለስ፣ ዶክተር እብራሂም። ንምንታይ እዩ ከምኡ ተገይሩ? ንምንታይ እዩ ስኒት ኮንስቲቱሽን ተተፃሓፈት ሲ ናይ 52ን ናይታ 97ን ተገዲስኩም ኣብዘን ክልተ፣ ከምዚ ሕጂ ክትብሎ ዝፀናሕካ ዶክተር ሰላሕ መርጅ ገይሩ ክልቲኡ ተሓዊሱ፣ ንምንታይ? ኦኬ። ከምዛ ዶክተር ክብላ ዝፀንሐ፣ ኣብ ኤርትራ እንታይ ፀገም ኮይኑ፣ ከምዚ ናይ ዓለም ዋንጫ ኩሉ 4 ዓመት ሓድሽ ታሪክ እናፀሓፉልና ፀገም ረኺብና። ስርዓት ኢሳያስ ምስ መፀ፣ ወላሂ ከምዛ ናይ ዓለም ዋንጫ እያ፣ 4 ዓመት ከማን ነዊሑ፣ ሓዳሽ ሓዳሽ ኤርትራ ምፁልካ። ስርዓት ኢሳያስ መፂኡ ንጀብሃ ከም ዘይነበረት ገይሩ ደምሲስዋ። ጀብሃ ንሓረካ ከም ዘይነበረት ገይራ ደምሲሳታ። ወላ ኣብ ታሪክ ኣይነግሩኻን። ድሕሪ ሻዕብያ ድማ ጀብሃ ከም ዘይነበረት ገይሮምልና። ድሕሪኡ እዚ ናፅነት ምስ መፀ ከዓ ንስርዓት ኢሳያስ ነፂግዎ ዝኸደ ድማ ታሪኹን ገለመሊኡን ይድምሰስ። ድሕሪኡ ደለይቲ ፍትሒ መፂኦምና። ደለይቲ ፍትሒ ከዓ ኢሎም ኩሉ ረስዕዎ፣ እዛ ናይ 97 ጥራይ ጌርና ኢና ንሰርሕ ኢሎም። ላላ 97 ጎደሎ ኣለዋ፣ ጎደሎ ኣለዋ ኢልና። መሊሶም ድማ ሕጂ ድማ ሓዳሽ ትግራይ ትግርኝ መፅያ ከዓ ንሕና ኤርትራ ኣይኮንና ንሕና ትግራይ ኢና ዝብል መፂኦምና። ስለዚ ከምዚ ሳልሕ ዝብሎ ዘሎ ከምዚ ናይ ዓለም ዋንጫ ኩሉ 4 ወርሒ ሓድሽ ሓድሽ ታሪክ እናምፁልና። ኤርትራ ታሪክ ኣለዋ፣ ቃልሲ ኣለዋ። ካብ ጎረቤት ትልቅሓሉ ነገር ወላ ሓንቲ ነገር የለን። ጎረባብቲ ካብ ኤርትራ ዝደልይዎ ብዙሕ እምበር ኤርትራ ካብቶም ጎረባብቲ ዝደልዮ ብዙሕ ነገር ዳርጋ የለን። ተሓባቢርካ ኣይስራሕን ማለት ግን ኣይኮነን። ስለዚ ታሪክ የባላሽውልና ስለ ዘለዉ፣ ታሪክ ይደማስሱ ስለ ዘለዉ፣ ከምዚ ሕጂ ክብለክ ዘለ ዝፀንሐ ዶክተር ሳልሕ ሰውራ ናይ ኤርትራ የለን እኮ ዝብሉና መፅኦም እዮም። ዓዋተ የለን ዝብሉና እኮ እዮም መፅኦም። ኤርትራ ትበሃል ዓዲ ነበረትን ዝብሉና እዮም መፅኦም። ኤርትራውነት ሓደጋ እዩ ንጎረቤትና ኢሎም ዝዛረቡ መፅኦም። ስለዚ ኤኒወይ ከየንውሕ ምእንቲ ሓንቲ ክውስኸልካ፣ ገሌኹም ድማ ገሌኹም ቀቢላ የለኹምን ኣይነበርኩምን ዋይ ትነብሩን ኢኹም። ካብኡ ንላዕሊ ከዓ ኤርትራ ብድምሳስ ጥራይ ኤርትራ ምስ ቀየርዋ ከዓ እከለ ቀቢላን እከለ ኣውራጃን ከዓ ክትድምሰሱ ኢኹም። እከለን ቀቢላን እከለ ኣውራጃን ኣብ ሬፊጂ ካምፕ ከነእትወኩም ኢና። ዝገርም ዓይነታት እዩ ዘሎ። ስለዚ እምበኣር ከምዚ ዶክተር ሳልሕ ዝብሎ ዘሎ ናይ ግድን ከነዘክሮም ኣለና። እምበኣር ኣብ 52 ዘይነበረ ነገራት፣ ኣብ 97 ከዓ ዘይነበረ ነገራት ኣብዚ ክልቲኡ እዚ ንሕና ሓዊስና ጌርናዮ ማለት እዩ። ንምሳሌ ኣብ እዛ 97 ዝዓበየ ፀገም ዝነበራ ኣርባዕተ ፀገማት ነይረና። ወላ እቲ ዝፀሓፋ ባዕሉ ዶክተር በረኸት ኣብ ዘለዎ ደሓን ይሃሉ ባዕሉ ዝገለፀን እዩ። ጉዳይ መሬት ናይ መንግስቲ እዩ ኢሎሞ። መሬት ናይ መንግስቲ ግን ኮይኑ ይፈልጥን እዩ ኣብ ኤርትራ፣ መሬት ናይ ህዝቢ እዩ። ክልተ ቋንቋ ሃገራዊ ቋንቋ ክኸውን ዝግብኦ ብዛዕባ እዚኣ ኣይተዛረቡን። ጉዳይ ስደተኛታት ኣይተዛረቡሉን። ጉዳይ ብዙሕነት ኤርትራ ኣይተዛረቡሉን። መሪሕነት ናይ መንግስቲ ድማ ኣብ ክንዲ ዳይቨርሲቲ ዝኸውን ሓደ ምእኩል መንግስቲ ከም ዝኸውን ገይሮም። እዘን ኣርባዕተ እዚአን ነቲ ብዙሕነት ናይ ኤርትራ ዝጋጨዋ ስለ ዝኾና ወላ ንመሰጋገሪ ቅዋም ይኹን ወላ ንሓዋሩ ቅዋም ክኾና ኣይክእላን እየን። ምክንያቱ ባዕሉ እቲ ጸሓፊአን እዘን ኣርባዕተ ጎደሎ ነይርወን ኢሉ። ስለዚ ንሕና ድማ እዘን ኣርባዕተ ጎደሎ ዝበልናየን ኣብዛ ናትና ናይ መሰጋገሪ ናይ ስኒት ቅዋም ኣርባዕቲአን ኣእቲናየን። ኣብ 52 ንምሳሌ ደቂ ኣንስትዮ ወላ ሓንቲ ግደ ኣይነበረንን። ኣብዚ ናትና ግን ዓቢ ግደ ተዋሂብወን። ስለዚ ኣብ ካልእ ዝርዝር ከይኣተና እናቐነና ኩሉ 2 ሰሙን ብምሉኡ እዚ ናይ ስኒት ድስቱር ወይ ናይ ስኒት ቅዋም እናመፃና ንህዝቢ ክንገልፀሉ ኢና። ግን ንመእተዊ ክትከውን ኢለ እየ። እዚአን እንከለዋተን ናይ ብሓቂ ህዝቢ ግን እንታይ ገብር ነይሩ? ሕጂ ንምሳሌ ስኒት ክትገብር ኮላ እቲ ኤርትራዊ ሃገራዊ ክውንነት ኣይረስዓቶን። ከምዛ ዶክተር ሳልሕ ዝብላ ዘሎ ኩሉ 4 ዓመት ሓድሽ ታሪክ ኣይትፀሓፉልና፣ ባዕልና ተቃሊስና ዘምፃናዮ ታሪክ ኣለና። ሓደ ቅድሚ ቃልስና እውን ኤርትራውያን ከም ኤርትራውያን ኢና ዝብል እዩ። ኣብዚ ሰዓት እዚ ግን ኣብዚ ዝሓለፈ 15 ዓመት 20 ዓመት ክመፅእ ዝቐነየ ግን እንታይ እዩ? እንታይ እዮም ዝብሉኻ? ዝኾነ ወላ ውድብ ክምስርቱ ከለዉ፣ ወላ ምንቅስቃስ ክገብሩ እንከለዉ፣ ወላ ድስቱር ክብሉ እንከለዉ፣ ወይ እታ ናይ 97 ብዕምታ ተቐበላ ብለካ። እወ ከምዘይትበቅዕ፣ ብዙሕነት ከምዘይተዋስእ ባዕሎም ፈልጥዋ እዮም። ብዓቢኻ ነቲ ስርዓት ኢሳያስ ንዋግኦ ንቃለሶ ኣለና እዮም ዝብሉኻ። ንዑ ንቃለሶ ኣለና እናበሉኻ እሱ ዝፀሓፋ ድስቱር ትተግበር ይብሉኻ። እሱ ዝፀሓፋ ዘይኮነስ ዋላ እሱ ከማን ነፂግዋ ባዕሉ እቲ ዝገበራ። እምበኣር እዚ ክግበር ዝፀንሐ መብዛሕትኡ እንታይ እዩ ከውሰር ሓፍተይ እንድሕር ሓቲትክኒ፣ ሓድሽ ምንቅስቃስ መፅእ ይብል እሞ ኣብ ፅቡቕ ድሌት ተመርኪሶም ከምዝን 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 ስለ ዝኾነ ከምዚ ጌርና ንተኣከብ ይብሉኻ። ትእከብ ፋሕ ትብል። ገሊኦም ድማ ግዝያዊ ረብሓታት፣ ብግዝያዊ ረብሓ ኖ ኖ ምስ መን ሽሙ ጠጠው ንበል፣ ምስ ከለ ጎረቤት ጠጠው ንበል፣ ምስ ገለ ጠጠው ንበል እናበሉ የብሎ። ገሊኦም ከዓ ዕድላት ኦካዝዮን እንድሕር ደኣ ረኺቦም ኤርትራ ትደክም ኣላ ኢሎም ተደኣ ኣሚኖም ነቲ ናቶም ሓይሊ ሓፍ ንምባል ተባሂሉ ሓንሳብ ንኤርትራ ይወቕዑልካ፣ ሓንሳብ ንሓንቲ ኣውራጃ ይወቕዑ፣ ሓንሳብ ንሓንቲ ቀቢላ ይወቕዑ፣ ሓንሳብ ንሓንቲ ሃይማኖት ይወቕዑ። ከምዚ ነዚ ዕድላት ተጠቒሞም ከዓ ታሽሙ ክገብሩካ ደልዩ። ሓድሽ ከምዛ ድበልኳ ኩሉ 4 ዓመት ሓሳብ የምፅኡልካ። ኩሉ 4 ዓመት ሓሳብ ከምፅኡልካ ከለዉ ጠፊኣቶም ኣይኮነትን፣ ይፈልጡ እዮም። እታ ሕብእቲ ሰልፊ ኣላ፣ እዛ ሓዳሽ ታሪክ ክትፅሕፍ ትደሊ ዘላ ሕብእቲ ሰልፊ እሳ ኣላ። ኦኬ፣ ሓደ ሓደ ግዜ ነቲ ሃገር ናይ ሓንቲ ሃይማኖት ገይሮም ክገብርዋ ደልዩ፣ ሓንሳብ ናይ ሓንቲ ኣውራጃ ገይሮም ክገብርዋ ደልዩ፣ ሓንሳብ ናይ ሓንቲ ነገድ፣ ሓንሳብ ከዓ ናይ ሓንቲ ውድብ ከምዛ ስርዓት ኢሳያስ ዝገብራ ዝነበረ። በዚ እዩ ክስራሕ ነይሩ። ገሊኦም ከዓ እንታይ ክብሉና ነይሮም? እዞም ምሳና ኣብ ደለይቲ ፍትሒ ምሳና ዝነበሩ ከዓ እንታይ ኢሎም ይዕሽውና? ኩሉ ነገር ግደፍዎ፣ ሕጂ ህዝብን ሃገርን ጥራይ ነድሕን። ኣቱም ሰባት ንሕና እንዲና እሞ ህዝቢ ይብሉኻ። ካልኣይቲ ድማ ኖ ኖ ሃገርና ቀራና መንገዲ ስለ ዘላ ኩሉ ነገር ረሲዕና እዛ ንብለኩም ጥራይ ግበሩ ይብሉና። ኣቱም ሰባት ልኡላውነት ዝበሃል ነገር ኣሎ እንዶ ይብሉኻ። ህዝብና ስደድ ኣሎ፣ ህዝብና ፀንት ኣሎ፣ ብዙሕ ዕድላት ኣምሊጡና፣ ላዝም ክገብር ኣለና ዝብሉኻ። ላእ ምስ በልካዮም እንታይ ትብል ኣምፂኦም? ፍለ ፍለ ክብ ወይ ግብ፣ ወይ ምስ ትግራይ ኮንካ ክብ ወይ ምስ ትግራይ ኮንካ ግብ ድማ ኣምፂኦምልና። ፍለ ፍለ ምስ ትግራይ ተፀግዐ ትግራዋይ እዩ፣ ምስ ኤርትራ ተፀግዐ ኤርትራዊ ኮነ ትግራዋይ። ዝገርም ዓይነት ኩሉ ገዲፍና ነዚ ስርዓት ነልግስ ዝብላ ኩለን ሓንካሳት ወይ ከዓ ሸውራራት ዶ ክብለን ሸውራራት ዝኾና ሓሳባት ሒዞም እዮም መፂኦም። እምበኣር ስኒት ነዚ ኩሉ እዚ ፍሪሳቶ እየ ክብል ደልየ። ስኒት እንታይ ኢላ? ዝኾነ ነገር ንገብሮ ብፍላይ እዚኣ ንመሰጋገሪ እዋን ኢልና ዝሰራሕናያ ሓንቲ ሃገራዊ ስኒት ተምፅእ እያ። ሓደ። ካልኣይ ፍትሒ ታሽሙ ዝገበረት እያ፣ ኣብ ግምት ዘእተወት እያ። ሳልሳይ ታሪኻውን ፖለቲካውን ኣመፃፅኣ ናይ ሃገርና ከማን ኣብ ግምት ኣእትያቶ እያ። ንሕና ምስ ህዝባዊ ግንባር ኣይተመስረትናን፣ ንሕና ምስ ጀብሃ ኣይተፈጠርናን፣ ንሕና ምስ ራቢጣ ኣይተፈጠርናን። ከም ሃገር ሃገር ነይርና ኢና፣ ከምተን ኩለን ሃገራት ክኾና እንከለዋ። ራቢጣ ድዩ፣ ጀብሃ ድዩ፣ ሻዕብያ ድዩ፣ ዋትኤቨር ምንቅስቃስ ደርሂ ዝመፀ ባና ኣርኪቡ ደለይቲ ፍትሒ መመላእታ እምበር ሓዳሽ ኤርትራ ኣይፈጠርናን ኣይኮነን። ካልእ እዛ ናይ ስኒት ናይ መሰጋገሪ ቅዋም ብዙሕነት ተማልእ። ብዙሕነት ናይ ምንታይ? ብዙሕነት ናይ ሃይማኖት፣ ብዙሕነት ናይ ኣውራጃ፣ ብዙሕነት ናይ ቋንቋ፣ ብዙሕነት ናይ ቀቢላ፣ ብዙሕነት ናይ እንዳ ድማ ትምልስ ኮይና። ካልእ ናይ ኣተሓሳስባ ብዙሕነት እውን ኣለዋ። ኮሰር ኩሉ ሻብ ትዛረባ ዘረባ ኣላ፣ ትሬትስ ትብል። ትሬትስ ማለት ናይ ኣተሓሳስባ ብዙሕነት ከማን ባዕሉ። ገሊኡ ሰብ ኣሎ ሓደ ዓይነት ኣተሓሳስባ ዘለዎ፣ ካልእ ሰብ ካልእ ዓይነት ኣተሓሳስባ ዘለዎ። ኮሰር ኩሉ ሻብ ከተምፅያ ኣብ ምሳሌ ኮግኒቲቭ ዳይቨርሲቲ። ሓፍ ደይ ትብል ቃል ኣላትኪ፣ ኮግኒቲቭ ገለበለ ዝብልዋ። ወላ ኣብ ስራሕ ስራሕ ከብልና ከለዉ ፍርቆም ናይ ኣፍሪቃ ዘርኢ ዘለና፣ ፍርቆም ናይ ዓረብ፣ ፍርቆም ናይ ገለ ገይሮም እዮም ዘብሉና። ብተፈላለየ ብዙሕነት ዘለዎ ግሩፖ ዝፈትሖ ፀገም ካብቶም ሓደ ዓይነት ምስ ተኣከቡ ዝፈትሕዎ ፀገም፣ one second። ካብቶም ብዙሕነት ዘለዎም ሰባት ዝፈትሕዎ ፀገም ዝበለፀን ዝቐልጠፈን ኢልኪ ትዛረብ እያ ስኺ ማለት እዩ። ናትኪ ከይኣቱ ኢለ እየ። እዚኣ ባዕላ ንሕና ኣብ ስኒት ዝገበርናያ። ካልእ ሲትረፍ እዛ መሰጋገሪት ስኒት ሓንቲ ምሳሌ ክህበኩም ክሳብ ክንደይ ተሓሲቡላ ተሰርሐት ምዃና። ካብተን ዓንቀፃት ዓንቀፅ 65 እንታይ ትብል? ናይ ሰላም ኮሚስዮን፣ ናይ ሰላም፣ ናይ ዕርቂ፣ ናይ ኮሚስዮንን ናይ መሰጋገሪ ፍትሕን ኮሚሽን ክህሉ ኣለዎ ትብል እዛ መሰጋገሪ ናትና። ኣብ ርእሲኡ ኸ ሸሞንተ ድዩ ወላ 11 ዝኾና ኮሚሽናት ክህልዋ ኣለወን ኢላ ትዛረብ። ሓንቲ ካብኣተን ስደተኛታት ንክምለሱ ሓንቲ ኮሚሽን ክትምስረት ኣለዋ ኣብቲ መሰጋገሪ እዋን ማለት እየ። መሬት ናይ ኤርትራ ንክትኸውን ሓንቲ መሰጋገሪ፣ ሓንቲ ኮሚሽን። እዚኦም ክጣየሱ ታሽሙ ዝነበሩ እዞም መናእሰያት ኣብ ሳዋ ብጣዕሚ ኮምፕሬሄንሲቭ እዮም ዝብሎ ብእንግሊዝ። እዚ ኩሉ ነገራት ኣብ ግምት ኣእትያ እያ መፅያ። ናትና እዛ ታሽሙ ድማ እዛ ስኒት ካብቲ ሓደ ናይ 52 ናይ 97 ምስ ኣእተወቶ እንታይ ተምፃልካ? መፃኢ ሰላምን መፃኢ ርግኣትን ተምፃልካ። ክሳብ ሕጂ ዝስራሕ ዘሎ ከውሰር ሓፍተይ እንታይ መሲልኪ? ኣብ ሓይሊ ተመርኪሱ እዩ ኩሉ ሰብ ክሰርሕ ዝደሊ ዘሎ። ኣነ ክስዕረኩም እየ፣ ምስ ሰዓርኩኹም ክትመፁ ኢኹም፣ ኣብ ኣዴኹም ክትከዱ ኢልኩም እያ። ከመይ ጌርካ እሞ ከምኡ ሰርሕ ድዩ ኤርትራ ተልካዮም? እወ ሰርሕ፣ ኢሳያስ ከምኡ ገይሩ እንድዩ ሰሪሑ ይብሉኻ። ኢሳያስ ብሓይሊ እንዲ ግዲ ዝሰርሕ ዘሎ። ስለዚ ልክዕ ከም ናይ ኢሳያስ ክደግሙ እዮም ዝደልዩ ዘለዉ እምበር ብዙሕነት ናይ ኤርትራ ሪኦም መፃኢ ናይ ኤርትራ ሰላም፣ መፃኢ ርግኣት ናይ ኤርትራ ብዙሕ ኣብ ሻቕሎት ኣእትዎምን እዩ ዘሎ። ገሊኦም እውን እኮ ሓንቲ ኣውራጃሲ ሕጂ ሰብ ተራ ኢና እሞ ንሕና ተራ ናትና ኢና ንሕና ኢና ክንመርሕ ትብሉ ኣውራጃዊ ኣረኣእያ ዘለዉ ሰባት እውን እኮ ትርኢ ኢኻ። ስኒት ነዚታት እያ ነፂጋ ከምፅእ። ኣብ መጨረሻ እንድሕር ዳ ሓንቲ ደቂቕ ሂብክኒ ነዚ ሒዝናዮ ንሕና ዝዓበየ ኣብ ግምት ዘእተናዮ እንታይ እዩ? ነቶም ሰብ ረብሓ ዝበሃሉ ስቴክሆልደርስ ዝበሃል ስክፍታታት ናቶም ስግኣታት ናቶም ኣየኖት እዮም ኢልና ኣለሊና ኣብ ግምት ኣእቲና ነዚኦም ኢና ክንፈትሖም ፈቲና። ስለዚ ኣብ 52 ዘይነበረ ኣብ 97 ዘይነበረ ኣኪብና መሰጋገሪ ቅዋም ኢና ንገብር ዘለና። ድሕሪ እዚ መሰጋገሪ ቅዋም ግን ህዝቢ ኤርትራ ነዛ ናይ 97 እየ ዝደልያ እንተ ደኣ ኢሉ ኣነ ፀገም የብለይን፣ ስኒት እውን ፀገም የብላን። ነዛ ናትኩም ናይ መሰጋገሪ ንዓ ኢና ኣመሓይሽና ንጥቀመላ ተኢሎም ከዓ ፀገም የለን። ሓዳሽ ኢና ክንፅሕፍ ንደሊ እንተ ደኣ ኢሎም ከዓ ሓዳሽ ክፅሕፉ ፀገም የለን። ክዛዝማ ግን ከምዛ ናይ ዓለም ዋንጫ ግን ኩሉ 4 ዓመት ሓዳሽ ኤርትራ ክንፅሕፍ ኢና ወይ ሓዳሽ ኤርትራ ከነምፅእ ኢና ትብል ግን ንፅግቲ እያ፣ ኣይንቕበላን ኢና። Thank you ዶክተር እብራሂም። ዳርጋ መሊስካ ኢኻ እታ ሕቶ። ዕድል ክህበካ ደልየ ኣለኹ ዶክተር ሰላሕ። እታ ሕቶ ዋይ 52 ተደመሮ 97 እንድያ፣ ንምንታይ እያ ስኒት ነዚ ዓብዪ ፕሮጀክት ሒዛቶ? ዳሕራይ እታ ዶኪመንት ምሳይ ኣላ ኣብዚ፣ 35 ገፅ እያ። 70 ዓንቀፃት ወይ ድማ ኣርቲክልስ ኣለዋ። ኦኬ፣ እቲ ዓንተወይ ሕጂ ክትዝክራ ዝፀናሕካ ዶክተር እብራሂም፣ ኣርቲክል 65 እንታይ እያ ትብል? Commission for Demobilization and Reintegration of National Service Members። ብዙሕ ኮሚሽናት ኣሎ። ኣንታይ ኮራፕሽን ኣሎ፣ Eritrean Refugees Repatriation and Reintegration፣ ናይ ኮሚሽናት ብዙሕ ኣሎ። ሕጂ ነዚ ዶኪመንት እዚ ኣገዳሲ ስለዝኾነ ከተንብብዎ ተደሊኹም ናባና ምፁ እሞ ናብ ስኒት ኪዱ ኮፒ ክንሰደልኩም ንኽእል ኢና። ንምንታይ ኣገዳሲ እዩ። ኮፒ ዘይብሉ ድማ ወላ ብፐርሰናል PDF ኣለና ክንሰደልኩም ንኽእል ኢና ክብል ደልየ። ናብ ዶክተር ሰላሕ ክምለስ፣ እዛ ሕጂ ዝበላ ዶክተር እብራሂም እተን ጎዶሎታት ዝነበራ ኣብ 97 ኮንስቲቱሽን ምስቲ ዝነበረ ናይ 52 ብሓንሳእ ሓዊስና መርጅ ጌርና እዚኣ ናትና ኣውፂና ትብሉ ኣለኹም። እዚኣ እስከ ንገረኒ ብትግረ ጌርካ፣ ብቋንቋ ትግረ ክሰምዕ ደልየ ዘለኹ ሕጂ። ወላ ይረዳእ። ሓንቲ ዓባይ ነገር ኣላ ኣብ ኤርትራ ዝጥቀሙላ፣ ንሳ እውን ኦብጀክት ብዙሕ ሪዘርቬሽን ኣለና እኔ ወኩላትና ኣብ ስኒት ዝነበርና። ሓንቲ ዓባይ እንታይ ትሽዓተ ኤትኒሲቲ ኣለና ኣብ ኤርትራ በሃል። ኦኬ፣ ኣበየናይ ዝተፀንዐ ኣበየናይ መፅናዕቲ ተገይሩሉ ናይ ኣንትሮፖሎጂ ተሓቲትኪ የለን። ምሳሌ ኣነ ሕጂ ብሄረ ትግረ ብሉኒ ንዓይ ዝሕዝን እዩ። ትግረ ዝበሃል የለን። ብሄር ኣበይ ቦቱ ትግረ ዝበሃል? ኦኬ፣ እቲ ብቋንቋ እንተኮይኑ ክልተ ሰለስተ ቋንቋ ዘይተዋሃቦም ብሄር ኣለዉ። ወይ ከዓስ ረሻይዳ፣ ንምንታይ ረሻይዳ ትብሎም ዓረብ ዘይትብሎም? You know what I'm saying to you? ብኸምኡ ይኮነን። ስለዚ we don't even think ንሕና no we not ናይ 52 ተሒዝካዮ then you go። ንሕና ከም ምንታይ ክንሰርሕ ኣለና? ከም ሓንቲ ኡማ ኮይና ክንሰርሕ ኣለና። ከምቲ ኣቦና ዓብዱልቃድር ከቢረ ዝማገተሉ ዝነበረ ራስ ተሰማ፣ ኩላቶም እቶም ዓበይቲ ድሕሪኡ እውን ወልደኣብ ወልደማርያም፣ እብራሂም ሱልጣን፣ ኩላቶም ኣቦታትና ኣብዚኣ እዮም ዝምርኮሱ ነይሮም። ኡማ ኢሎም እዮም ዝኸዱ ነይሮም። ኦኬ፣ ሕጂ ግን ንሸቐጥ ኢልካ ንሓደ ብሄር ትህቦ ንሓደ ብሄር ኣይትህቦን። መን ኢኻ ንስኻ ዲሳይድ ትገብር? ቋንቋ፣ ሃይማኖት፣ እዚ ሃይማኖት ቅቡል እዩ ብኤርትራ፣ እዚ ሃይማኖት ቅቡል ኣይኮነን ኣብ ኤርትራ ኢልካ እውን ሸቐጥ ትገብር። እዚ መሰል ዲኾነ፣ እዚ ፈርስት ሂውማን ራይት ዲኾነ፣ ናይ ሓደ ሂውማን ራይት ዲኾነ። ኣነ መን ከም ምዃነይ ባዕለይ ዲሳይድ ትገብር። ኣነ በን ዓምር እየ ተለካ በን ዓምር እየ። Forget it. You don't need to call me ትግረ ንዓይ። ቤተስገደ እየ ተለካ ቤተስገደ። ኣነ ጀበርቲ እየ ተለካ ጀበርቲ ኣነ። ኣነ ኣሳውርታ ኣሳዊ ኮንኩን ተለካ ናተይ እዩ። እቲ መንግስቲ ነቲ መንግስቲ ዘግድስ ነገር ኣይኮነን። እዚታት ግን እዚ ሸቐጥ ኮይኑ መመቓቐሊ ኮይኑ ነንሕድሕድና ክንፃላእ ፅልኢ ክንገብር፣ ኦኬ፣ ብሃይማኖት ብብሄር ገለ ዘየለ ሱቕ ኢልካ ሃተፍተፍ መፅናዕቲ ዘይተገበረሉ ነገር እዩ። ኦኬ፣ ግን መሰል ኣለዎ። ሓደ ኣነ ኣውራጃ ኣከለጉዛ እዩ ራያ ኮንኩ እንተኢሉ መብሩክ ዓለይክ። ኣነ ጀበርቲ ትግርኛ ኣይትፀውዕኒ እንተኢሉኒ መብሩክ ዓለይክ። ግን መንግስቲ መፂኡ ብዘይ ዝተፀንዐ ምኽንያት ንሓደ ብሄር ክብሎ ንሓደ ብሄር ኣይኮንካን ክብሎ ባዕሉ ጌጋ እዩ። እዚ ከምቲ ኮንስቲቱሽን ገለታት ገለ ፅሑፍታት ገለ እዚ ከምቲ ዶክተር እብራሂም ሱራጅ ባረከላ ዓለይ ዝዛረቦ ዝነበረ completely I agree with him። ኦኬ፣ ሓንቲ ክውስኸልኪ ዓባይ ኣብኡ ዘላ ኣብ ናይ ኮሚሽነር truth and reconciliation ዝበሃል ኣሎ። ንሕና ሪኮንሲሊየሽን ኣይገበርናን። ጀብሃ ምስ ሻዕብያ ዋግኡ ነይሮም። ጀብሃ ምስ ሻዕብያ ምስ ትግራይ ኮይኖም ምስ ናይ TPLF ኮይኖም ንጀብሃ ኣውፂኦሞም። እቲኦም ጀብሃ ኣይተመለሱን፣ እቲኦም ካልኦት ኣይተመለሱን። ከመይ ንምንታይ ዘይተመለሱ? ሪኮንሲሊየሽን ኣይተገበረን ኣብ ኤርትራ። ኦኬ፣ ነዚ እውን ጌርናዮ፣ we put an end on it። እቲኣ ሓንቲ ካብቲኣተን 11 ኣብኡ ኣላትክ truth and reconciliation። ብትግራይ ክብሎ ዝደሊ ኣንሕና ግንትካፈል ኣለብናን ቆምየት እንደጋብኣና ወንታ ቆምየትካ ትግሬቱ ቆምየትካ ብሌንቱ ቆምየትካ ንሕና እመታ ንሕና ሓተ እመታ ንሕና ንሕና እመ ሻዕብ ኤሪትሪ ንሕና። እሊ ኣባሃትና ለጻብጣሙ ለዓለውቶም ከለ ከቢረ ከለ መሳ ተሰማ ወልደኣብ ወልደማርያም ወብርሃም ሱልጣን ዲብ ኩሉ ዲ ሃየተ ልሞም ዓውዶ ብለዓለው ንሕና እመ ሻዕብ ኤሪትሪ ንሕና እንደ ቤለውቶም ላልወጣለ ንሕና ሓተ ሻዕባ ንሕና ዲብ ለዓድ ንነብር። ሕና ኣነ ቀቢለቸ ሚታ ወቆምየቸ ሚታ ኣናቱ ልቀርሩ እንተይ ትቀርርኒ። ኣነ ዮመተ ጀበርታ ኣነ ቤልኮ ምን ገባ ኣነ ጀበርታ ኣነ ኣነ ሳዋ ኣነ ሳውርታ ኣነ ቤልኮ ልግባ ገልካ እብኪት ይኮኒ እብሰኔቱ ዲንካ እንታ ሚቱ ኣነ ካቶሊክ ኣነ ኦርቶዶክስ ኣና ንቤልካ ምን ገብ መብሩክ ዓለይክ። ኣነ ሱና ኣና ኣና ማ ኣና ቤልካ ምን ገብ ናይ ካቱ ዲን ንግልካቱ ግል ሸክስያት ካቱ ኣና ዲብሊ ላኪን ክምሳል ዶክተር እብራሂም ስራጅ ድብላ ዓላ ኩሉ 4 ሰነት ታሪክ ጀዲድ ይታምጾ ዲብናኒ። እና ታሪክ ጀዲድ ይንሓዘን ታሪክ ኦልሬዲ ናይና ናይ ሸዓብ ኤሪትሪያ ኣላ ንዳለና ደልናው 70 ሰነት ባጽሓ ኣላ። ኦኬ፣ ንዳልና ክሊር ቱ ምክምና ደለው ኣብ ቦታትና ኣባሃትና ኣቡና ዋዛ ንሕና ናድል ላዝመን ንኣምር ንሕና ታሪክና ሚክምቱ ሸዓብ ኤሪትሪያ ብቆምየት ውብዲን ውቀበልየት እቡ ግንተለው ቡና ኦሮ ግልተለ ብና ነቡኒ ልተላዕባ ነቡ ንሕና እመ ሸዓብ ኤሪትሪያና ሓተ እንደገብኣና ናደልና ምስል። ሶ እቲኣ መጨረሽታ ክብላ ዝደሊ ከውሰር ሓፍተይ ሕና ቃልሲ ክንገብር ከለና ኣብ ኤርትራ እስላማይ ክስታናይ በለትን ጥያጢት ቀቢላ ኣይበለትን ቆምያ ኣይበለትን ብኩሉ ብሓንቲ እያ ነይራ። ዲስክሪሚኔሽን ኣይነበረ። እዚ ቃልሲ ዘመኻይዱ ኣሕዋትና we are objective ንሕና ክነማልኦ ኣለና። ማለትስ ቃልሲ ብሽሞም ዝተገበረ ኣይልወጥን እዩ። ከምዚ ዶክተር እብራሂም ስራጅ ዝብሎ ዝነበረ በብ4 ዓመት ዲስክሪሚኔሽን ከ ኣይንቕበሎን ኢና። መሰል ናይ ደቂ ኣንስትዮ ኣይነበረን። መሰል ናይ ደቂ ኣንስትዮ 30% ዝኸውን እቲአን ዝተቓለሳ ኣብ ናይ ቃልሲ ናይ ኤርትራ ደቂ ኣንስትዮ እየን። እንታይ ረኺበን ካብዚ ሰውራ እዚ? ሓንቲ ይረኸቡን። ኦኬ፣ I'm heating up። እንታይ ዝብለኪ ዘለኹ ኣብቲ መታሕት ክትኸይድ ከለኻ ሕጂ ስስ ከውሰር ሓፍተይ you be surprised። ማለት ስስ there is no city። ሽም ኣላት እያ ዓዲ ግን ሰብ የለን ኣብታ ዓዲ። ሽም ኣሎ ዓዲ ሰብ የለን። ሳሕል 30 ዓመት ተሰኪምዋ ንሻዕብያ ኣብ ሳሕል። ባርካ እውን ከምኡ ተሰኪምዋ። ኣበይ ኣለዉ እዚኦም ህዝቢ ባርካን ህዝቢ ሳሕልን? ኣበይ ኣለዉ? እንታይ ጌርና ኣሎም? What did they do? ኦኬ፣ ጥራሕ ግመሎም ቤላ ፎርማ ክንገብር ኢና፣ ትምህርቲ ንሃቦም ኢልና። ኣብኡ እውን ፖዘቲቭ ዲስክሪሚኔሽን ዝበሃል ነገር ኣሎ። ኣፈርማቲቭ ኣክሽን ክትገብር፣ ክመሃር እቲ ሰብ ካጫብ ክገብር። ንምንታይ? ብግዜ ሃይለ ስላሴ ተወፂዑ፣ ብግዜ ደርጊ ተወፂዑ፣ ትምህርቲ ይኮነን ሓንቲ ይረኸበን እዚ ሰብ እዚ። እዚኣቶም ሰብ እዚኣቶም ኢን ኮንሲደሬሽን 60 ገለን ዓመት ዝገበሩ ብላጅኢን ኣለውና፣ ክንዛረበሉ ኢና። እዚ ከምቲ ደርፊ ዝብላት እያ፣ ሓዳሽ ደርፊ ኣይተዛርቡና ዝብል። ከምኡ ንሕና ሕጂ we are gonna talk and we come in to talk. We know what we talking about. So thank you ከውሰር ሓፍተይ ወዲ። ያ፣ ከዛርቡና እንዲዮም ደልዮም እንድያ ነራ እታ ደርፊ፣ ከዛርቡና ንዛረብ ድማ ኣለና። ንገሌኹም ኣነ ሙሉእ ማለት ዓብዪ ዝኾነ ክብረት ኣለኒ ንኩሉ ዝድውል ዝፅሕፍ ብፌስቡክ ይኹን ገለ ይኹን ከም ሞደሬተር። ንምንታይ ኹም ንስኻትኩም፣ ዶክተር እብራሂም ስራጅ ኣብዚኣ ክትሕግዘኒ፣ ንምንታይ ኹም ለክቸር ትገብሩና ዘለኹም? ሃቡና ዕድል ክንዛረብ ይብሉ ኣለዉ። እዚ ናይ ሲኒት ሚድያ ለክቸር ክንህብ ኣይኮነን፣ ከነምህር ከነፍልጥ ብዛዕባ እዚ ናይ ቅዋም ተፃሒፉ ዘሎ ዶኪመንት እዩ። With all due respect, okay? ለክቸር ክንህብ ኣይኮናን ኣብዚ መፂና፣ ከነምህር ክንመሃር። ዘለኩም ሕቶ ብፌስቡክ ፀሓፉለይ ወይ ኣለና ካብ 1100 ዝኸውን ኮሚኒኬሽን ክትገብሩ ትኽእሉ ኢኹም ምሳና በዚ ሎሚ። ሕቶ ተለኩም ብኣኽብሮት ዘለዎ። ግን ንሕና ኣብዚ ግዜ የብልና ለክቸር ክንህብ፣ ግዜ የብልና ድማ ናትና ሓሳብ ጥራሕ ሂብና ክንከይድ፣ ካባኹም ድማ ክንወስድ ንደሊ ኢና። ስለዚ እዚኣ ክብሪ ሃደለ ፅቡቅ ገይረ። ብዛዕባ ኮንስቲቱሽን ክንዛረብ እንከለና እንታይ እቲ ናቱ ናይ ኮንስቲቱሽን ፅሒፍና ዘይኮነ ዘን ክልተ ናይ መሰጋገሪ እንድዩ 70 ዝኾና ዓንቀፃት ተፃሒፈን ዘለዋስ እንታይ እቲ ፐርፐዝ ናቱ ቁሩብ ተዛሪብናሉ። እቲ ፍልልይ ድማ ዘሎ ናይ 97 እቲ ጎደሎታት ዘሎ ተዛሪብካኒ። ናይ 52 ከ እንታይ ጎደሎታት ነይሩ ክፈልጥ ደልየ ኣለኹ። ኦኬ፣ ሕጂ እቲ ሕቶ ናተይ፣ ከመይ እዩ እቲ ነገር ሲ፣ እቲ ትራንዚሽናል ትበሃል ዶኪመንት ሲ እንታይ መልእኽቲ ኢና ክነብፅሕ ደሊና ኢልኩም ክትፅሕፍዋ እንከለኹም እንታይ እታ መልእኽቲ ክተብፅሕዋ ዘለኹም? እዚኣ ክትገልፀለይ ዶክተር እብራሂም ስራጅ፣ ድሕሪኡ ናብ ዶክተር ሰላሕ ክንሓልፍ ኢና። ሶ ለክቸር ዲኻ ትህብ ዘለኻ ዋላ እንታይ? ላላ ወላሂ ኣነ ንገረለይ እስከ በጃ። ኣነ ሓቂ ሓይሽ ሌክቸር ኣይኮንና ንብልና፣ ሌክቸር ዝሰማዕናዮ ይበዝሕ። ሓንቲ ነገር ዝብላ ግን፣ ከምዛ ክትብል እያ ዝፀናሕኪ፣ ኩሉ 4 ዓመት ሓድሽ ታሪክ ንዘምፁልና ሰባት ግን ብጀካ ሌክቸር ክንህቦም ካልእ ኣማራፂ ይብልና። ምክንያቱ ንታሪክና ናትና ሲ ከም ብሓድሽ ንዛረበሉ ዝበሃል ነገር የለን። ታሪክ ታሪክ ሰብ ክፈልጦ ጥራሕ እዩ ዘለዎ። ኣብ ካልእ ግን እዚ ይጠቅም እዩ እዚ ኣይጠቅምን እዩ ኣብ ዝበሃል ነገር ግን ሌክቸር ክንህብ ፈቃደኛታት ኣይኮና። ማለት ሌክቸር ኣይኮና ንህብ ዘለና ንሕና። እዚ ታሽሙ እዚ ናትና ናይ መሰጋገሪ ቅዋም 70 ዓንቀፃት ኣለዎ። 58 ዓንቀፃትን 12 ድማ ኮሚሽን ክግበር ኣለዎ ዝበለ። ሓንቲ ካብተን ኮሚሽን ኮሚሽን ናይ ስደተኛታት ምምላስ እያ። ሓንቲ ካብተን ኮሚሽን ኮሚሽን ናይ መሬት እያ። ስለዚ ንሕና ሌክቸር ኣይኮና ንህብ ዘለና። ነዚኣ ንክንፅሕፋ 2 ዓመት ሙሉእ እዩ ወሲዱልና። ኩሉ ሻብ ድብላ ዘረባ ኣለኹ ከዓ እዚኣ ናትና ኣይኮነትን፣ ሌክቸር ከም ዘይኮነት ከረድኦ ማለት እየ። እዚኣ ንሕና ፅሒፍናያ እንተኢለካ ኣነ፣ ሳልሕ ሰንጋል፣ ሳራ፣ ዶክተር ክፍለ፣ ዶክተር ገብረ፣ ዶክተር መሓመድ እሶም እዮም ፅሒፎማ ማለት ኣይኮነን። ናይ ብሓቂ ሌክቸር ኣይኮና ንህብ ዘለና። ነዚኣ ክንገብር 2 ዓመት ክንሰርሕ እንከለና ዝተፈላለየ ዶኩመንትስ ኣብ ግምት ኣእቲና፣ ናይ ድስቱር እዛ ናይ 97 ኣብ ግምት ኣእቲና፣ ናይ መታሕታውያን ወረቐት፣ ናይ ባይቶ ወረቐት፣ ካልኦት ምሁራት ዝፀሓፍዎ ሓመድ ዝኾነ ወረቓቕቲ፣ መጅልስ እብራሂም ሙኽታር ተባሂላ ተፃሕፈት ፅሑፍ ዘይገምጠልናያ ፅሕፍቲ የላን። ነዚ ንክንሰርሕ ከዓ 2 ዓመት ሙሉእ ተዘራሪብና። ሓንሳብ ንኳረ፣ ሓንሳብ ንበኣስ፣ ተመሊስና ንዕረቕ፣ ኮፍ ንብል። ኩሉ ሻብ ዶክተር ሳራ ትደግማ ዘረባ ነይራ። ነዛ ናይ መሬት ጉዳይ ንክንዛረብ ሲ ሓሙሽተ፣ ሽዱሽተ ግዜ፣ ሸውዓተ ግዜ ኮፍ ኢልና ብሓንቲ ኣኼባ። ነዛ ሓንቲ መሬት ሲ ናይ መንግስቲ ድዩ ይኮነን ወላ ናይ ህዝቢ እዩ፣ ናይ ህዝቢ እዩ ክንብል ቀላል ትመስል። ስለዚ ሌክቸር ኣይኮና ንበኩም ዘለና፣ ተዘራሪብናሉ ኢና። ነዚ ምስ ተዘራረብና ከዓ ን200ን ገለመለን ዝኾኑ ዓቕሚ ኣለዎም ዝተባሃሉ ኤርትራውያን ከዓ ንኩሎም ሰዲድናዮም። ነዚ ናይ መሰጋገሪ ቅዋም ኢልና እስከ ሓሳብኩም ሃቡና ኢልና 200 ዝኾኑ ታሽሙ፣ 200 ዝኾኑ ዓቕሚ ኣለዎም ዝተባህሉ ኣሎ። ፈላጥ ዝበሃል ዓቕሚ ኣለዎ ዝበሃል ኤርትራዊ ዝበሃል ኣነ ዓው ኢለ ዝደግማ ዘረባ ናብ ስኒት ክኣቱ ዘይተሓተተ ሰብ የለን። ወላ እስላማይ እዩ ወላ ክስታናይ እዩ፣ ወላ ወዲ መታሕቱ ወላ ደይ ወዲ መታሕቱ፣ ወላ ቀቢልኡ ወላ እንድኡ፣ ዳርጋ ብምሉኦም ኤርትራውያን ዓቕሚ ዘለዎም ተሓቲቶም እዮም። ገሊኦም ምሳና ቀጺሎም፣ ገሊኦም ካብ መጀመርያ ኣብዮምና፣ ገሊኦም ኣይዕወቱን እዮም ዝብል ግምት ነይርዎም ግዲ ኮይኑ ኣብዮም። ኣጋጣሚ ግን ረቢ ሓጊዙና ኣምጺእናያ። ስለዚስ ሌክቸር ኣይኮንናን ነግብረኩም ዘለና። 200 ምሁራት፣ 200 ፈላጣት እውን ተዛሪቦምሉ እዮም። ኣብ ኣሜሪካ ድማ ኮንፈረንስ ጌርናሉ። ዳርጋ መብዛሕትኡ እቲ ዘንበበ ደስ ኢልዎ ተቐቢልዎ። ስለዚ ሌክቸር ኣይኮነትን። እንተ ደኣ ደሊኹም ግን ሓንቲ መዓልቲ ወይ ክልተ ግዜ ከውሰር እንድሕር ደኣ ቆጸራ ጌርኩሎም ንሕቶን መልስን ጥራይ ብዛዕባ እዛ ናይ ድስቱር፣ ብዛዕባ እዛ ናይ ከፍተለኩም፣ ሽግር ኣይኮነን። እዚኣ እኳ መጀመርታ እያ እምበር መወዳእታ ኣይኮነትን። እዚኣ ነምበር 1፣ ፓርት 1፣ ፓርት 2 ክመፅእ እዩ። ዕድል ክንህብ እኳ ኢና ነቲ ፓብሊክ ኣትዮም ክዛረቡ፣ ሓሳባቶም ክነግሩ፣ ሕቶታቶም ከቕርቡ፣ ሽግር ኣይኮነን። ግን ሌክቸር ኣይኮና ንህብ ዘለና። ካልኦት ድማ ብዙሕ ኔጋቲቭ ነገር ይርኢ ኣለኹ ኣብ ፌስቡክ። ከምዚ ኢኹም፣ ከምዚ ኢኹም፣ ከምዚ ኢኹም ይብሉና ኣለዉ። ግን ኢግኖር ክንገብሮ ኢና። ንኔጋቲቭ ሰብ ኢግኖር ኢኻ ትገብሮ። ናብቲ ናይ ቀንዲ ሕቶና ክንምለስ እሞ እወ፣ ሕራይ። ሕጂ ኣብታ ዝሓተትክኒ ንምንታይ ኢኹም እዚኣሲ፣ እቲ ፐርፐስ እንታይ እዩ ነይሩ ኣብ ርእስኹም ዘቐመጥኩሞ? ሕጂ ኣነ ክነግረኩም፣ ኣነ ካብቶም ሓደ ኣብዚኣ ዝነበርኩ እዩ። ናተይ ኮንትሪቢሽን ግን ወይ ናተይ ተሳታፍነት ቁሩብ እዩ ነይሩ። ምክንያቱ ዝበዝሐ ኩሉ ሻብ ዝደግማ ዘረባ ኣላ፣ ሕጂ ንመበል 100 ግዜ ክደግማ እየ። ንሳ እንታይ እያ ትብል? ናይ ስኒት ቅዋም ናትና ኣይኮነን፣ ናይ ህዝቢ ቅዋም እዩ። ኣብ ስኒት ናይ መሰጋገሪ እማመ እዩ ኸዓ። መሰጋገሪ እማመ እዩ። ተቐበልዎ ዝበሃል ዘረባ የለን። እማመ ኢና ኣቕሪብና። ናትና ኣይኮነን እየ ዝብል ኩሉ ግዜ። ናይ መን እዩ እንተኢልኩም፣ ገሊኦም ኤርትራውያን ዝተዛረቡሉ ዘይጸሓፍዎ፣ ኣብ ወረቐት ዘየቐመጥዎ፣ ገሊኦም ኤርትራውያን ኣብ ወረቐት ኣቐሚጦሞ ግን ዘይተዛረቡሉ፣ ገሊኦም ኤርትራውያን ተዛሪቦምሉ፣ ጽሒፎሞ ኣይተዛረቡሉን። ገሊኡ ድማ ንሕና ይጠቅም እዩ ኢልና ኣኪብና ዝገበርናዮ እምበር ናይ ስኒት ቅዋም ናይ ስኒት ኣይኮነት፣ ናይ እብራሂም ኣይኮነት፣ ናይ ሰንጋል ኣይኮነት፣ ናይ ዶክተር ገብረ ኣይኮነት፣ ናይ ህዝቢ እያ። ወላ እቲ ኮንቴንት ናታ እውን ናይ ህዝቢ እዩ። ከምኡ ስለ ዝኾነ ከዓ እንታይ ኢልና? ስኒት ናይ ስኒት ናይ መሰጋገሪ ቅዋም ዋና ይብላን፣ ናይ ህዝቢ እያ። ዝኾነ ሰብ እዩ ዝጥቀመላ ዝበልና። ስለዚ ሌክቸር ኣይኮንና ንህበካ ዘለና ንክብለካ ኢለ እየ። እምበኣር እንታይ ዓላማ ኣብ ግምት ኣእቲና እንተ ኢልኩም፣ ወላሂ ሕጂ ንኻልኣይ ግዜ ተመሊሰ ዘንብባ ዘለኹ ማለት እዩ። ከምዚ ከም ዝፀሓፍና እውን ሲ ኣይመስለንን ነይሩ። ሓንቲ ካብኣተን ይዝክራ፣ ምናልባት ዶክተር ሳራ ደጊመ የልዕላ ኣለኹ፣ ኣይደኖ ንምንታይ፣ ግን እንታይ ኢላ ትዝከረኒ ሲ፣ ሓደ ካብዚ ዓላማ ክኣቱ ዘለዎ ኢላትና። ደቂ ኣንስትዮ ሲ፣ ጉዳይ ናይ ደቂ ኣንስትዮስ ሓደ ምኽንያት ነዚ ናይ መሰጋገሪ ቅዋም መፅሓፊ እዩ። ስለዚ ኣብቲ ዓላማ ዝብል ኣብታ ፕሪያምብል ትበሃል፣ መእተዊ ትበሃል ሲ ጉዳይ ናይ ደቂ ኣንስትዮ ነእቱ ኢላትና። ማለት ደስ ኢሉኒ እቲ ዝተፈላለየ ኣንግል ምባል። እምበኣር እዚአን ዝስዕባ ኢና ኣብ ግምት ኣእቲና ንሕና ነዚኣ ክንፅሕፋ ከለና። ቀዳማይ ነገር እንታይ ኢልና? ህዝቢ ኤርትራ ናይ ሓባር ቃልሲ ብሓድነትን ብስኒትን እዩ ተቓሊሱ ኢልና ስለ ንኣምን። ኦኬ፣ ንሕመዛ ኦኬ፣ ኣለ ክገብራ። ተማም። እቲያ ቀዳመይቲ እንታያ? ህዝቢ ኤርትራ ብስኒት ብሓንሳብ ኮይኑ እዩ ተቓሊሱ ኢልና ስለ ዝኣመንና ሓደ እቲ ፐርፐስ እሱ እዩ። ንዕኡ ነዚ ንቀጻልነት ንክህልዎ ማለት እዩ። ካልኣይ ህዝቢ ኤርትራ ንመሰሉ፣ ንናጽነቱ፣ ንልኡላውነቱ ኣስምርላ እዛ ልኡላውነት ትብል ሕጂ በርከ ገሊኦም ሰባት ከምዛ ሳንኩፍ ዝኾነት እንዲዮም ክገብርዋ ደልዮም ልኡላውነት ንምሕላው ኢና እዚኣ ጽሒፍናያ። ኣስምርላ ንኻልኣይ ግዜ። ስለዚ ካልኣይ ኣብ ግምት ዘእተናዮ እሱ እዩ ነይሩ። ሳልሳይ ንክገርመኩም ሰማእታት ናይ ኤርትራ ንናጽነት ናይ ኤርትራን ቅድሚ ናጽነት ናይ ኤርትራን ዝወፈይዎ ዓቢ ክብረት ስለ ዘለና ንሰማእታትና ብጣዕሚ ስለ ነኽብሮም። ኦኬ፣ ሰማእታት ክንብል ከለና በዓል መን እዮም? ሰባት ከይደናገሩ ምእንቲ ሰማእታት ማለት ኣብ ህዝባዊ ግንባር ዝተቓለሱ፣ ድሕሪ ህዝባዊ ግንባር ዝተቓለሱ፣ ድሕሪ ናጽነት ዝተሰውኡ ንመሰል ናይ ኤርትራውያን፣ ንናጽነት ናይ ኤርትራ ምስ ጀብሃ ኮይኖም ዝተቓለሱ፣ ምስ ህዝባዊ ግንባር ኮይኖም ዝተቓለሱ፣ ምስ ራቢጣ ኮይኖም ዝተቓለሱ፣ ግሩፖ ናቶም ፈጢሮም ምስ ሓረካ ዝተቓለሱ፣ ቅድሚኦም እውን እንተ ደኣ ነይሮም ምስ ጥልያን ዝቃለሱ ዝነበሩ ናይዞም ኩሎም ድምር እዩ ማለት እዩ። ነዚኦም ስለ ነኽብሮም፣ ነዚኦም ከዓ እንታይ ሽም ሂብናዮም ትፈልጥ? ዘለዓለማዊ ምስጋና ንህቦም ኢልና። ኣብዚ ኮንስቲቱሽን ዝደእተናዮም ኣብዚ ናይ መሰጋገሪ እዋን ንዘለዓለማዊ ምስጋና ክንህቦም ስለ ዝደለና እያ ትብል። ሳልሰይቲ፣ እዚ ክንፅሕፍ ከለና እንታይ እቲ ዓላማ ነይሩ? ውልቃዊ ሓርነት ናይ ህዝቢ ኤርትራ፣ ክብረትናን ያታዊ ክብረትናን። ያታዊ ክብረት እንታይ ማለት እዩ? ሕጊ እንዳባና። ሕጊ እንዳባ ማለት ሳልሕ ቃዲ ኣብ ዘለዎ ፅቡቕ ካሉ፣ ሕጊ እንዳባስ ብትግርኛ እንታይ ትበሃል? ካልእ ሽም ኣለዋ ዶ? ኣስላምስ እንታይ ይብልዋ ንሕጊ እንዳባ ምስ በልዎ? ሸሪዓ እንዳባ ኢሉ ሓቁ። ስለዚ እዚኣ ያታዊ ክብርታትና ንብሎም ዘለና ሓደ ካብኣቶም ክብረት ናትናን እቲ ባህልናን እዩ። ኣበይ ኣሎ? ኣብቲ ሕጊ እንዳባ ኣሎ። ሕጊ እንዳባ ኣስላም እንታይ ኢልና ንፅውዖ? ሸሪዓ እንዳባ ኢልና ንፅውዖ። ስለዚ ኩሎም ቀቢላታት ናይ ኤርትራ፣ ኩሎም እንዳታት ናይ ኤርትራ፣ ኩሎም ኣህዛብ ናይ ኤርትራ ያታዊ ክብረት ኣለዎም። እዚ ሕጊ እንዳባ ኣለዎም ወይ ከዓ ሸሪዓ እንዳባ ኣለዎም። ስለዚ ነዚ ሸሪዓ ናይ እንዳባ ንዕኡ ከነኽብሮ ኢልና ኢና። እሱ እዩ ሓደ ካብቲ ዓላማ ነይሩ። ካልእ እንታይ ዓላማ ነይርና? ናፅነት፣ ሓድነት፣ ሰላም፣ ፀጥታ፣ ሃገራዊ ዕርቂ ዝሰረታ ሓያል ኤርትራ ክንምስርት ስለ ዝደለና እሱ ኣብ ግምት ኣእቲናዮ። ካልእ ንሕና ነዚ ናይ ሓባር ታሽሙ ንብሎ ዘለና ሕጊ እንዳባ ወይ ከዓ ሸሪዓ እንዳባ ንብሎ ዘለና፣ እቲ ክብርታትና ንብሎ ዘለና ቅዱስ ግዴታ ኣለና ከነኽብሮ። ንዕኡ ምእንቲ ከይርሳዕ ንኸነኽብሮ ኢልና ኢና ሓደ ካብቲ ግምት ዘእተናዮ። ምዕብልቲ ኤርትራ ንኽንሃንፅ፣ ሓድነት ዘለዋ፣ ማዕርነት ዘለዋ ናይ ምክብባር ሃገር ንኽንምስርት ኢልና ኢና ኣብ ግምት ገይርናዮ። ካብኡ ንላዕሊ ኸ ጥዕና ዘለዎ ሰብ ከዓ ንኸነፍሪ እምበር፣ ማለት ስቕ ኢሉ ሰንከልከል ዝብል፣ ብዝግባእ ዘይበልዐ፣ ብዝግባእ ዘይደልደለ ህዝቢ ጥራይ ዘይኮነሲ፣ ጥዕንኡ ተሓለወ ሰብ ህዝቢ ኤርትራ ምእንቲ ክንገብር። ካልእ ኮማዊ ዝሰረቱ ምሕደራና ምእንቲ ክንወርሶ። ኮማዊ ዝሰረቱ እንታይ ማለት እዩ? እዚ ብሕጊ እንዳባ ጌርካ ንመሓደረሉ ነበርና። ብተኻእለና መጠን ኣማዕቢልና፣ ኣጸቢቕና ብኡ ንኽንመሓደር ንምግባር እዩ። ካልእ ከ ሰባት ክብሪ ኣለዎም ኣብ ኤርትራ። ሕጂ ኣብ ኤርትራ እንተሪኢኽዮ ዝሓሰረ ሰብ፣ ብዓይኒ ስርዓት ኢሳያስ ዝሓሰረ ነገር ኣብ ኤርትራ ሰብ እዩ። ተተሰውአ ኣይዓጅቦም፣ ተተሰደደ ኣይዓጅቦም፣ ወላ ሓንቲ ነገር ዝዓጅቦም ነገር የለን። ስለዚ ንሕና እንታይ ንብል ኣለና? ሰብ ክቡር እዩ። ስለዚ ክብሪ ናይ ሰብ፣ ማዕርነት ናይ ሰብ ንኽንሕሉ ኢልና ኢና ነብል ዘለና። ካልእ ንጠለባትን ረብሓታትን ናይ ህዝቢ ኤርትራ ከም ዝወሓስ ምእንቲ ክንገብሮ ኢልና ሓደ ካብቲ። ካልእ እዛ ዝበልኩ ሳራ ኢላታ ዝበልኩ ደቂ ኣንስትዮ ማዕረ ኔና ዝተቃለሳ ህዝቢ ስለ ዝኾና ማዕሬና መሻርኽቲ እየን። ኣብ ፅቡቕን ኣብ ሕማቕን ናይ ኤርትራ ብማዕረ ክወሃባ ኣለወን ወይ ከዓ ማዕረ ተሳታፍነት ክህልወን ኣለዎ። ክልተ ነጥቢ እየን ንሰን ክውደአን ዳሕራይ። ካልእ ከዓ እንታይ ናብ ግምት ኣእቲና ባህልና ቋንቋና ንፈትዎን ነኽብሮን ክንከላኸለሉ ከዓ ኢና። ንዕኡ ንኽንከላኸል ኢና እዚ ታሽሙ እዚ ፅሒፍናዮ። ኣብ መጨረሻ እንታይ ኢና ንብል ዘለና? ነዘን ኩለን ትሽዓተ ዝገለፅኩልኩም ሲ መንግስቲ ንዓና ከመይ ገይሩ ክመርሓና ከም ዘለዎ ኣብዛ ድስቱር ንብላ ዘለና 70 ዓንቀፃት ዘለዋኣ 58 ዓንቀፅን 12 ኮሚሽናትን ይመሰረታ ንብሎም ዘለና ናይ ኣብ መንጎ ህዝብን ኣብ መንጎ መንግስትን ኪዳን ኮይኑ ነዛ መሰጋገሪ እዋን፣ መሰጋገሪ እዋን ኣብ ስኒት 3 ዓመት እያ ደቂ ሓወቦይ። ድሕሪ 3 ዓመት ተደሊኹም ናይ ስኒት ከም ቀዋሚ ቅዋም ጌርኩም ውሰድዎ፣ ተደሊኹም ሓድሽ ኣምፅኡ፣ ፀገም የብልናን። እዚ ብግምት ኣእቲና ኢና ይገበር ንዕኡ ከዓ ኢና ኮሪዕና። ናይ ስኒት ቅዋም ሲ መሰጋገሪ ቅዋም ኣይኮነን፣ ወላ ሃገራዊ ቅዋም ክኸውን ይኽእል እዩ ንብል ዘለና። ሕጂ ንዛረበላ ዘለና ግን ንመሰጋገሪ እዋን ግን ዝኸውን ደኹራዓና ታሪኽና ኣብ ግምት ዘእተወ መሰጋገሪ ቅዋም ኢልና ኢና ፅሒፍናዮ ክብል ደልየ። የቐንየለይ። ኦኬ፣ ታንክ ዩ። ብጣዕሚ ፅቡቅ መግለፂ ሂብካና ዶክተር እብራሂም። ንዓይ ኣስተምህሮ እዩ፣ ሌክቸር ኣይኮነን ነይሩ። ሕጂ ዶክተር ሰላሕ ነቲ ሕጂ ክብላ ፀንሐ እቲ ኮሚኒኬት ክትገብሮ ዝደለየት እዚኣ መሰጋገሪ ኮንስቲቱሽን ነቲ ሰብ እንታይ እያ ነይራ እያ ነይራ ተሕቶ እሞኒ፣ ካልእ ተለካ ድማ ክትወስኸለይ ብድላይ ቋንቋ ክህበካ እየ ወላ ብእንግሊዝ። Okay, thank you. I think Dr. Ibrahim Suraji is a fantastic person. He always knowledgeable. ዓበ ክብረት ኣለና። ኣነ ነቲ ኖሌጅ ናቱ always ሓቢቢ። So he did everything he can. ሓንቲ ነገር ክብላ ዝደሊ እንታይ ትረብሓና እዚኣ ክትብል እንከለኺ ዋላ ወፃኢ ሕጂ ስቴት ዲፓርትመንት ክትኸይድ ከለኻ ወይ ከዓ ምስ ኤኒ ፎሪነር ክትዛረብ ከለኻ፣ ንሕና ሪፒል እንዲና ንብል ዘለና፣ ኩሉ ግዜ ዝደግማ ሪፒል ኢና ንብል ዘለና። እዚ ስርዓት እዚ ክወፅእ ኣለዎ። እንታይ እቲ ሪፕሌስመንት ክትብል ከለኺ Where is roadmap ናትካ፣ constitution ናትካ ኣብቲ transitional period ክተርኢ ኣለካ። You have to show your plan። ከምዚ ኩሉ ግዜ ዝጥቀመላ ነገር እንታይ እዩ? ኣባማ ኬር ኣይደሊን እየ ክትብል ከለካ ኣብ ኣሜሪካ ስስ ሄልስ ኬር ሪፕሌስመንት ናቱ እንታይ ተልክዮም ስስ የብሎምን። You know what I'm saying to you? ሕና እውን ነዚ ስርዓት እዚ ክወድቕ ኣለዎ ተልና ሪፕሌስመንት ክንደሊ ኣለና። ሓደ ካብቲ ሪፕሌስመንት ሕጊ እዩ። እቲ ዝዓበየ ኮርነር ናይቲ ዓዲ ሕጊ ክንገብር ከ ተገዲድና ኢና እቲ ትራንዚሽናል ፕሮፖዛል ኮንስቲቱሽን ጌርና ዘለና። ፕሮፖዛል እዩ። ኦኬ፣ እዚ ኸ ተደላይነቱ እንታይ እዩ? ቫኪዩም ከይፍጠር። ኦኬ፣ ኣቐዲምና ኩሉ ኣቐራሪብና ንኸይድ። እተን ኣርባዕተ ወረቐት ናትና ክደግመን እየ። ዩኒቨርሳል ዴክላሬሽን ኦፍ ሁማን ራይት ናይ ኤርትራ፣ ብኤርትራ መልክዕ ዝሃብናያ፣ ኦብጀክቲቭ ኦፍ ቼንጅን ሮድማፕ፣ ትራንዚሽናል ፕሮፖዛል ኮንስቲቱሽን። እቲኣ ትራንዚሽናል ፕሮፖዛል ኮንስቲቱሽን እቲኣ ኮር እያ። ኣብታ ዓዲ ክመሓደር እንተኮይኑ ሕጊ ክህሉ ኣለዎ። ሕጂ ነዝኾነ ሰብ ክመፀካ ከሎ እንታይ ኢኻ ትብሎ? እወ ሪፒል ክንገብሮ ኢና፣ እዚ እቲ ሪፕሌስመንት ማለት እዩ እቲ ፕላን ዘሎ። So it's very important እዩ ንዓና ጥራሕ ዘይኮነ እውን ነቲ ኣብታ ዓዲ ዝቕመጥን ዋላ ነቲ ንዓና ዝድግፈና ወይ ኣፖዝ ዝገብረና ሓደ ሓያል ወረቐት እዩ እዚ። ንሕና ኣቱ ከለና ኣለስስ we have some law, rule of law ሒዝና ኢና ክንኣቱ። You know what I'm saying? So እዚኣ ክውስኸላ ዝደሊ። ካልእ ኩሉ he put it in place ዶክተር ኢብራሂም ሱራጅ፣ ባረከላ ዓለይኩም። እንታይ ኢና ክንገብር ዘለና ንሕና? ኩሉ ግዜ ፎከስ ኣብቲ ምንሽሙ ናትና፣ ኣብ ናይ ዓድና ፎከስ ክንገብር ኣለና። እዚኣ ኢንፈሲስ ክንገብረላ ኣለና። ነዚ ከምቲ ዶክተር ኢብራሂም ዝበሎ ኣንቢቡ ስስ ሓደ ጎደሎ ኣለዎ ወይ እዚ ናተይ ተማልአን ዝበለ ይምፃእ። ንሕና ክልቲና ኣማሊእና ዘለና። እቲ 1997 እኳ መቃቂሉና እኳ እዩ። እቲ ደገ ኣለዉ ሰብ ዘይቅበልዎ፣ ኣለዉ ሰብ ዝድግፍዎ፣ ኣለዉ ሰብ ከ ንምንታይ 52 ዘይኮነ፣ ንምንታይ እዚ ዘይኮነ ዝብሉ ኣለዉ። ስለዚ ሃርሞናይዝ ጌርካ፣ መርጅ ጌርካ ንክልቲኡ ዘማልእ ምስቲ ካልእ ወረቃቅቲ ዶክተር ኢብራሂም ዝበሎ ኣምፂና ማለት እዩ። ስለዚ I think እዚ ኮምፕሊት እዩ ዝሪኦ ኣነ። ግን always there is a place to discussion and ownership ከ ናይ ህዝቢ እዩ። እቲ ወረቐት ናይ ህዝቢ እዩ። እቲ ኦነርሺፕ ናቲ ኮነ ዋላ ናይ ሰንጋል ዋላ ዶክተር ሴራ ዋላ ዶክተር ኢብራሂም፣ ናይ ኩላትና ናይ ህዝቢ ኤርትራ እዩ። ኤቭሪባዲ እቲ ኣብ ኮሚቲ ዝነበረ ኮንትሪቢዩት ገይሩ እዩ። I thank everybody ናብቲ ኣብ ግሩፕ ዝነበርና። ምንታይ ሓያል እዩ ነይሩ እቲ ዲስካሽን፣ ግን we came out with some forms. So that's all I can add to it. ከም ብኣ ገይረ ኣድ ገብረ። Thank you. እንታይ ከንብበልኩም ደልየ ካብታ ዶኪመንት ተፃሒፋ ዘላ እታ ፕሮፖዛል። We the people፣ ከም ናይ ኣሜሪካ ኮይና፣ we the people of Eritrea, united in a common struggle for our rights and common destiny, standing on the solid ground of unity and justice። እዚ ክትብሎ ፀናሕኩም ሕጂ እዚኣ ከማን ክትትርጉመለይ ዕድል ክበካ እየ ዶክተር። ቁሩብ ደቃይቕ ተሪፉና ዘሎ። ዶክተር ኢብራሂም፣ we the people of Eritrea፣ ኦኬ፣ እታ ፈርስት ላይን ክትከፍት ምስ ከፈትካያ ነቲኣ ዶኪመንት፣ we the people of Eritrea united in a common struggle for our rights ሓደ፣ common destiny ክልተ፣ standing on the solid ground of unity and justice። እዚ እቲ ናይ ብሓቂ ዝፈልዮ ናይ 52 ምስ 97። ሕጂ ፀፅቡቁ ንውሰድ ኢኹም ትብሉ ዘለኹም፣ ሓቀይ? ፀፅቡቁ ናይ 52፣ ፀፅቡቁ ናይ እዚኣስ ነዚኣ ዝቃወምዋ ኣለዉ። ንምንታይ እዮም? ስለ ካብ ስኒት ስለ ዝወፀት ድያ ወይስ እንታይ እቲ ፕሮብለም? እዚ 70 ዝኸውን ዓንቀፃት ኣብዚኣ ዘሎ ኩሉ ድማ ሰንስ ዝህበካ እዩ። ኩሉ ሲ ነዛ ነገር እዚኣ፣ ነዛ መሰል ናይ ወዲ ሰብ ዝሕሉ፣ እቲ ናይ ሓድነት ዝሕሉ፣ ፍትሒ ዝሕሉ፣ ፍቅሪ ዝሕሉ፣ ብዙሕነት ዝሕሉ፣ ነዚ እስኪ ናይ ጌርካ ትነፅጎ ዝገርመኒ ዘሎ ኣነ 52 ብዙሕ። ሓንቲ መዓልቲ ዝከረኒ ዶክተር ሰላሕ፣ እታ 97 ከምዚ ስዊስ ቺዝ ኢኻ ኢልካያ፣ ነዃል በዚሕዋ፣ too much፣ ብዙሕ ሆልስ ኣለዋ ኢልካ ዝከረኒ። ብዙሕ ነዃላት ስለ ዘለዋ ነቲ ነዃል ክንዓብጦ ኢልና እዚ ትራንዚሽናል መሰጋገሪ ነዚኣሲ ካብ ዝነቕፉኻ ኣብ ፌስቡክ ይኹን ኣብ ካልእ ይኹን ንምንታይ ዘየንብብዎ? ቅድም ዘየንብብዎ ነቲ 70 ዝኾኑ ዓንቀፃት ኣንቢቦም ሲ ድሓር ተረዲኦም ድሓር ክዛረቡኻ ተመፁ ሲ የምሕረሎም እኳ ክትብል ትኽእል። ግን ኣብኡ ከለኻ ብደገ ይፈርዱና ኣለዉ። ብደገ ከም ዘለናዮ ፍርድ ኣቢሎም እዚ ኣይንቕበሎን ኢና፣ እዚ ናትኩም ለክቸር እዩ፣ እዚ ክትነግሩና ኣይኮንኩምን፣ እዚ ናይ 97 ፅቡቕ እዩ፣ ዋላ ሓንቲ የብሉን፣ 52 ድማ ተሪፉ እዩ፣ ሓሊፉ እዩ ግዜኡ ገለ። ንምንታይ እዮም ግዜ ዘይሂቡኻ? ንምንታይ እዮም ዕድል ዘይሂቡና? ነዚኣ ናይ ትራንዚሽን ክንነግሮም። That's why እዚ ንገብሮ ዘለና ሕጂ ፕሮጀክት ናይ ስኒት ሚድያ፣ እዚኣ ትራንዚሽናል ዶኪመንት 2 ዓመት፣ ልዕሊ 2 ዓመት ግዜ ዘሕለፍኩምላ፣ ክንደይ ሪሰርች ተገበሮ ሲ ብቐሊል ክረኣይ የብሉን በሃሊት እየ። ስለዚ ሲ እንታይ እቲ ሽግር ኣብዚ ህዝብና ዶክተር እብራሂም? ሕራይ፣ ፅቡቅ ኣለኺ። ክልተ ነገራት እየን እተን ምኽንያታት። ኣነ ግን በታ ፅብቕቲ ክጅምር፣ በታ ፖዚቲቭ፣ በታ ኣወንታዊት። ክሳብ እዛ ደቂቕ እዚኣ ማንም ሰብ ናይ ኤርትራ ፈላጥ ይኹን ደይፈላጥ ይኹን ምሁር ይኹን ደይምሁር ይኹን እዚኣ ናትኩም ናይ ስኒት ናይ መሰጋገሪ እማመ ቅዋም ጌጋ እያ ዝበለና ሰብ የለን። ሓደ ንክገርመኪ 200ን ገለመለን ሰባት ሙሽ ኣንቢቦማ ኢለኪ። ካብዞም 200ን ገለመለን ዝገበርዋ ሰባት ክልተ ዓበይቲ ቻለንጅን ሕቶ ኢና ረኺብና። እሰን ከዓ እንታይ ዝብላ እየን? ሓንቲ እዚ ቅዋምኩም ሲ ብዛዕባ ናይ ምስላውያን ናይዚ ሆሞሴክሹዋሊዝም ሲ ኣይተዛረበን ኢሎምና። ኢልናዮም ኣይበፃሕናን ገና፣ ሳልሳይ ክፍሊ ኢና ዘለና ኢልናዮም። መልሲ ኣይበፃሕና ናብኡ፣ ዳሕራይ መዓልቲ ክንዛረብ ኢና። ካልኣይቲ ድማ እንታይ እያ ነይራ? መን መሰል ሂቡኩም ክትፅሕፉ እያ እምበር ጌጋ ነይራታ ዝበለ ሰብ የለን። ኣብ ቃላት ዘመሓየሸና ሰብ ነይሩ። ዳርጋ እንግሊዝ ኣብ ክንዲ ኢዝ ዎዝ በሉ፣ ካብ ዎዝ ከምዚ በሉ፣ እዛ ቃል እዚኣ ከምዚ ተትጥቀሙላ ገለመለ ዝብል ዝተፈላለየ ነገራት ሂቦምና እዮም። ብሓፈሻ ግን ኣነ ምስክር እየ። ኣነ ናይዞም 200 ሰባት ኣነ ዶክተር ገብረን ኢና ኣኪብናዮም። ክልቴና ኣኪብና፣ ኩሎም ከዓ ይሰዱልና ነይሮም። ፋይናላይዝ ጌርና ፕረዘንቴሽን ዝገበርናዮ ኣነን ዶክተር ገብረን እየ ኣብ ኣሜሪካ። ወላ ሓደ ሰብ የለን እዛ ናይ ስኒት ዶኩመንት ሲ ኣይተቐበልናያን ሕማቕ እያ ደርብይዋ ዝበለ። ካብዚ ንላዕሊ ምስክርነት የለን። ስለዚ ኩሎም ይቕበልዋ እዮም። ፈፂሙ ዝነፅጋ የለን። ምክንያቱ መንፀጊ ይብላን፣ ሙሽ ንሕና ስለ ዝገበርናያ። ናይ ብሓቂ ፀገም ናይ ኤርትራውያን ትፈትሕ እያ። እንታይ እዮም ደኣ ዝብሉኻ? ገሊኦም ከምዛ ብዓረብ ሓጃ ፊ ነፍሲ ያዕቆብ፣ ኣብ ውሽጦም ሓንቲ ነገር ኣላቶም ንዓና ክነግሩና ዘይደልዩ። ሕጂ ኣብ ክንዶም ከይነ ክዛረብ ኣይደልይን እየ። ሓጃ ፊ ነፍሲ ያዕቆብ ግን እንታይ ይብሉ? ምናልባት ባዕሎም ስለ ዘይፀሓፍዋ ሰራሓ ፊ ነፍሲ እያ ትብል። ኣይዋ። ኣብ ውሽጦም ከዓ ኣብ እስልምና ሓጃ ፊ ነፍሲ ያዕቆብ እያ ትበሃል። ኣብ ክርስትና ድማ መስለኒ ምስጢረ ካህናት እያ ትበሃል። ምስጢረ ካህናት ኣላቶም ወይ ከዓ ሓጃ ፊ ነፍሲ ያዕቆብ። እዚኣ ንዓና ክነግሩና ኣይደልዩን እዮም፣ ግን ኣብ ውሽጦም ኣላ። ከነንብባ ንኽእል ኢና፣ ፀገም የብለይ፣ ንፈልጥ ኢና እንታይ እያ። ግን ኣብ ክንድኦም ከይነ ክዛረብ ኣይደልይን እየ። ስለዚ ሕማቕ እያ ዝበለና ሰብ ወላ ሓደ ሰብ የለን። ስለዚ እንታይ ማለት እዩ? ፅብቕቲ እያ ማለት እዩ። ኣትሊስትስ ክንዘራረበላ ንኽእል ኢና ማለት እዩ። ካብዛ 97 ዝብልዋ ኣፀቢቓ ትሓይሽ። 97 ንመሰጋገሪ ኮይና ኣይኮነትን ተሰሪሓ። እዚኣ እቲ ሓንቲ እያ ከውሰር። ምእንቲ ኣወንታዊ ጥራይ ክኸውን ስለ ዝደለኹ እየ። እቲኣ ካልኣይቲ ግን እንታይ እዮም ዝብሉኻ? እሞ ሕራይ እዛ ናይ 97 ሲ ንዓኣ እሞ ከም መሰጋገሪ ንውሰዳ፣ ዳሕራይ ንስኹም ትብልዎ ዘለኹም ሲ ኣብ ኤርትራ ምስ ኣተና ኩሉ ክንቅይሮ ኢና እዮም ዝብሉኻ። እዚኣ ሸፈጥ እያ። እዚኣ ናይ ኣስመራ ኣዘራርባ ተላታ ወረጋ ትበሃል። እዚኣ ክቕሽሹና እዮም ደልዮም። ከምኣ ገይሩ ስርዓት ኢሳያስ 30 ዓመት ተቐሚጡ። ሕጂ እዞም ትግራይ ትግርኛ ከዓ እንታይ ይብሉና ኣለዉ? ንትግራይ ንወያነ ነምፅኣዮ እሞ ኤርትራ ምስ ኣተዉ ዳሕራይ ውፁ ምስ በልናዮም ክወፁ እዮም። እዚኣ ተላታ ወረጋ እያ። ኣነ ብምንታይ ገይረ ገልፃ መሲልካ? ንዓና ክቕሽሹና እዮም ደልዮም። ካብ ሕጂ ንዩ ህዝቢ ኤርትራ ኣይቅሸሽን እዩ። ስለዚ ነዚኣ ናይ 97 ንውሰዳ እሞ ንኢሳያስ ምስ ኣልጋያስ ክንቅይረና እያ ዝበልና ኣብ ፖለቲካ ከምኡ ዝበሃል የለን። ኣብ ፖለቲካ ሓይልን ደገፍ ህዝብን ጥራሕ እዩ ዝቐይር። ስለዚ እዚኦም እንታይ ክብሉና ደልዩ ኣሎ መሲልኪ? ምሳሌ ክበኪ እየ። ኣዴታት መሳኪን ውላደን ይበኽየን። እቲ ውላድ ማራ ድኻ እንተ ደኣ ኮይኑ፣ ማለት ወላዲ ድኻ እንተ ደኣ ኮይኑ፣ ነታ ወዳ ብጡባ ክተፅግቦ ኣይትኽእልን። ምክንያቱ የብላን ፃባ። ሱቕ ኢላ ደቀስ ከይትብሎ ድማ ወዳ ይበኽያ። ምስ በኸያ እንታይ ኢላ፣ እንታይ ትቕሽሾ መሲልኪ? ሱቕ ኢላ ሓዊ ትኣጉድ፣ ዝኾነት ሓንቲ ድስቲ ኣብቲ ሓዊ ታሽሙ ትገብር፣ ትስኽትት። ንምንታይ ኢኹም ትገብር ዘላ? እቲ ቆልዓ ገለ ትሰርሕ ኣላ ኢሉስ ተስፋ ክገብር። ድሕሪኡ እሳ ገና እታ ድስቲ ዕግርግር ገለመለ እናገበረ ድቃስ ይወስዶ ይድቅስ እቲ ቆልዓ ከይበልዐ። እታ ንእሽተይ ጡብ ከማ እዮም ክገብሩና ዝደልዩ ዘለዉ። ከውሰር ሓፍተይ፣ ከማ ከዓ ላላ ቆልዒ ይኮናን ኢና ንብሎም ዘለና። ንሰማማዓላ ኣይንሰማማዓላ ኣብዛ ደገ ከለና፣ ኣብ ዓድና ምስ ከድና ክንቅይሮ ኢና ዝበሃል ዘረባ ካልኦት መዓልቲ ክንሰምዓ ኣይንደልን ኢና። ምክንያቱ መን ምስክርካ ተይልኩምኒ፣ ኢሳያስ ምስክረይ ምስ ሓዘ ከም ዘይቅየር። ስለዚ ኣብ ኤርትራ ምስ ከድና ከምዚ ክንገብራ፣ ዓዲ ምስ ኣልገስና ገለ ላላ፣ ከምዛ መስኪን ኣደ ነዚ ቆልዓ ጥራይ ከብዱ ደደቀሰቶ ከምኣ ኣይንዕሸውን ኢና። እዚኣ ግልፂ ትኹነሉ፣ እዚኣ ንኩሉ ሰብ ግልፂ ትኹነሉ። እንታይ ገሊኦም ሓደ ንምሳሌ ካብዞም ፍሉጣት ናይ ኤርትራ ፖለቲከኛ ዝበሃል ሓንቲ መዓልቲ እንታይ ኢሉ? ምናልባት ዶክተር ሳልሕ ሽም ክገልፅ ኣይደሊነ፣ ዶክተር ሳልሕ ግን ይፈልጣ እዩ። እዚ ናትኩም ትብልዎ ዘለኹም ድስቱር እኮ፣ እዚ መሰጋገርኩም ዋላ ሓንቲ ይብሉን እኮ፣ ፅባሕ እቲ ብሓይሊ ድሓዛ ንኤርትራ ንኢሳያስ ኣልጊሱ እሱ እዩ ድልየቱ ዝገብር ኢሉና። ወላሂ እመኑ ኣይትእመኑ፣ ዓብዪ ፖለቲከኛ፣ ኣነ ሽሙ ክገልፆ ኣይደሊነ፣ ከምዚኣ ኢሉ ተበጅሑ ተዛሪቡ፣ ከምዚኣ ኢሉ ብታሽሙ ተዛሪቡ ማለት እየ። ምብጃሕ እንታይ ይበሃል? ያኒ ብንዕቀት ዝተሓወሶ። ንሕና ግን ፀገም የብልናን። ንሕና ሓይልና ህዝቢ እዩ። ሓይልና ህዝቢ ስለ ዝኾነ እዛ ወረቐት እዚኣ ብብድዐ እያ ትዛረብ። ብብድዐ ከምኣ ኢሉ ተዛሪቡ። ወላ ሕጂ እውን እዚኦም ትግራይ ትግርኝ እኮ ደሓን ንሕና ብስልጣን ምስ ሓዝናሲ ኣብ ኣዴኹም ክትከዱ እዩ እኮ። ስለዚ ንሕና ናትና ህዝብ፣ ናትና ደጋ፣ ናትና ሓይልና ህዝብና እዩ። እዚኣ ንህዝቢ ትጠቕመካ እያ ንብሎ ኣለና። ኣብ ደገ ተሰማሚዕና ኣላ ጥራሕ ኢና ንኣቱ። ኣብኡ ምስ ኣተና ክንቅይራ ኢና ዝበሃል ዘረባ የለን። እንተ ደኣሲ ደሓን ንስኹም እሞ እንታይ ኢኹም ክትገብሩ? ንስኻ፣ ከውሰር፣ ሳራ፣ ምሽ ዓርፍ፣ ወይ ሰንጋል ወይ ዶክተር ገብረ፣ ዶክተር ሳልሕ ተኣኪብኩም እንታይ ኢኹም ክትገብሩ ዝፅሑፍኩም? ፅባሕ ብሓይሊ ምስ ሓዝናዮ ኣብ ኣዴኹም ዶ ክትከዱ ኢኹም ተኢሎምና፣ ፀገም የለን፣ ደሓን ከምኣ ግበሩ። ኣትሊስት ግን ክልተ ነገር ጌርና። ሓንቲ ንህዝብና እዚኣ ኣላትካ ኢልና ሂብናዮ። እንተሓመቕና ድማ ከምዚ ኣምሓሩ ቤተሰቦም ምስ ሞትዎም ምሽ ስእሊ ናይቲ ድሞተ ሰብ ኣብ ኣፍ ልቦም ገይሮም ይበኽዩ። ከምኡ ጌርና ንበኪ ዳሕራይ ከምዚኣ ተሳሚዕና ነርና ኢና እሞ ግን ቀሽሾምና ኢልና ነልቅሰላ። ፀገም የለን ማለት እየ። ግን እንሻላ ኣብ ከምኡ ኣይንበፅሕን ኢና። ስለዚ ኣብ ኤርትራ ንግበራ ትብል ቃል ካልኣይቲ መዓልቲ ተስምዑና። ማለት ንእሽተይ ከውሰር ሓፍተይ፣ ሓይልና ህዝብና ስለ ዝኾነ ህዝብና ነዚ ድስቱር ናትና እንተ ደኣ ርእይዎ ክቕበሎ እዩ በሃልቲ ኢና። ክሳብ ሕጂ ከዓ ጌጋ እዩ ዝበለና ሰብ የለን። እንተ ደኣ ብሓይልና ምስ ሓዝና ኣብ ኣዴኹም ክትበፅሑ ኢኹም ዝብለና ሰብ ተሎ ፀገም የለን። ኣብታ መዓልቲ እቲኣ ንብፃሕ። ንሰብ ብሓይሊ ክትስዕሮ ኢኻ ደኣ ትኽእል እምበር ክትገዝኦ ኣይትኽእልን ኢኻ እያ እታ ኣነ ናይ መጨረሻ ደስመረላ። ንኤርትራ ተኽኢልኩም ሕማቕ ኣይፈለጥን፣ ብሓይሊ ክትሕዝዋ ትኽእሉ ትኾኑ፣ ብሓይሊ ክትመርሑና ግን ኣይትኽእሉን ኢኹም። ኢሳያስ ንኤርትራ ብሓይሊ፣ ንህዝቢ ኤርትራ ብሓይሊ ሒዝዎ እዩ፣ ብሓይሊ ክመርሖ ግን ኣይከኣለን። 30 ዓመት እሞ መሪሕዎ እንዲ ክትብለኒ ትኽእል። እዎ እሞ መሪሕዎ ኣብ ጉድጓድ ንሓደረ እሞ እንታይ ምምራሕ ኮይና ኢልኪ ኣኺ? ስለዚ ሲ እዚኣ እያ እታ ክብላ ዝደሊ መጨረሻ። ኦኬ፣ ዶክተር ሰላሕ፣ ሓደ 10 ደቂቕ ተሪፉና ኣሎ። Maybe less than 10 minutes። ንክልቴኹም ዕድል ክበኩም እየ። Maybe 5 minutes ክበካ እየ። In fact, I'll give you six። ዶክተር ሰላሕ፣ ብፍላይ ቋንቋ ብትግረ ተኮይኑ ዝበለፀ። ክትውስኸሎ ትደሊ ነዚ ሎሚ መዓልቲ ክንዛረበሉ? ያ፣ 1952 ዘላ the only constitution has been implemented and worked። ማለት መንግስቲ ዘመኻየደት ንሳ እያ 1952። 1997, it never seen the daylight. Okay? Let's be frankly, let's get facts together. ሕጂ ዝሓይሽ ኣይኮነን። እንታይ ዝሓሸ ንህዝቢ ኤርትራ? ኦኬ? 52 ኦረት ኮንስቲቱሽን الشعب الإريتري لما شابو تبي. 52، من 52 حكومة لما شاتبو 52 تبي. 1990 للتبال حكومة واجت يكون، حكومة رأي يكون. እንዴ ልትሬ ኣብደይ ወላ ርኢስ ናይ ሕኩመት ናይ ኤርትራ ሃላ ሞታ ቤላ። ኣሰሪ ሃላ። ንሕና ኣዜ እለ ሓይስ ወለ ሓይስ ይኮን። ሚት ልሐይስ ግሸዓብ ኤርትርያ። ሚት ግሸዓብ ኤርትርያ ምስል እንደገባ ለላ መጽኦ ድዩ ዓድ ለላትዮ። ምስል እንደገባ ግልሽቀ ኣማነት ግልውደ ሃርሞናይዜሽን ልውዱ ንሕና ስኒት ግልርከብ ለኣዳምና ውብሰኔት እንደተኣማመነ ለኣዴ ሕቁቁ ግላሕተርም በዲል ሃለግና በዲል ኣለብናና ንሕና በዲል ናይና ሚቱ በዲል ሸዓብና ግልኣምር ክምሰል ዶክተር እብራሂም ስራጅ ዝብሎ ለዓላ ኣንሕና በዲል ብና ግን ይበልድ ኢልና እለ ሕኩመት ክትትቀየር ተቤሎ ምንገቢ እሊ በዲልቱ እንደቤልካ ትቀርብ። ብዘይካ ፋድየት ይትመጽእኒ። ሚት ለበዲል እሊ በዲል ብና። እሊ ናይ ሸዓብ ቱ። ለሸዓብ ልናቅሾ፣ ልቅረኦ፣ ልወስክ ዲቡ፣ ላንቅሶ፣ አንሕና ናይ ሸዓብና ቱ እሊ። ንሕና ሄኒ ኩሉ መረት ምስ ሸዓብና፣ ሸዓብ ኤርትራ ምስሉ እግል ንፍጠር ቱ። አቡናት ናደላ፣ አብዕብና ናደላ፣ አቡሕብና ናደላ፣ ወኩለና ዜማ ንሕና ናድል እሌና። ንሕና ምን ኩሉ አዳም ዓሻን ቱም ቤልና፣ ለአዳም መስሉ በሊዲን ኦር ዓድና ኢኮኒ። ንሕና ለዓድ ምን አይ ኦሮት ዲብል ለዓድ እሊ ናደልና ወሕሳብ ይንውዴኒ ንብል። አዜመ ግን ንትዓየሩና፣ እንቱም ለሼደሊ ለብዲብኩም፣ እንቱም ክና ለብዲብኩም እንደ ቤለው ለልትሃገው ህግያ ንሰምዖ ኣለና። ንሕና ጀሪመት ዋድያም ያ ንሕና ወዴና ዋይዘት ይኮን። ንሕና ዲብ ዓድና ካበትና ለሰውረት ዓብየናሃ ዲብ ዓድና ወምን ዓድና ፈግረት ለሰውረት። ላኪን ኣንሕና በዴና ሐቴ ይረከብናኒ ምን እላ ሰውረት እላ ወላ ምና ወምና ሐቆ ተሕሪር ሐቴ ይረከብናኒ። ብልዓክስ በዳእ ወፈራ ወዝሉም ወፍቁር ኣትየና ንሕና። ንሕና ኣስካ ዜማ ሐቴ ራክባም እያ ንሕና። እንሻላ ዲባ መጽእ ለሃላ ኩላና እንዳ በጠርና ዓድና ትእሊ ወናደልና እግሉ ግን ይበል ብዲበ። እብ ዲን ግን ንትበኣስ ኣለብናኒ፣ እብ ቀውምየት ግን ንትበኣስ ኣለብናኒ፣ ወላ እብ መሓፈዘት ግን ንትበኣስ ኣለብናኒ። ንሕና ኩላና ኤሪትሪና ንሕና እብ ኡማ ኤሪትሪያ ምስል እንደገባና ግን ናድልቱ። ላኪን ለኣዳምና ግን ንትረስዖ ኣለብናኒ። ኣዳምና ዲባ ቆስላጂኢን ለሃላ፣ ኣዳምና ዲብ ካሪጅ ለሃላ፣ ዲብ ስዑድያ ልትዕብ ለሃላ፣ ዲብ ሱዳን ልትዕብ ለሃላ፣ ዲብ ኩሉ ሸርቅ ኣውሰጥ ትዕብ ለሃላ፣ ወብዛት ዲባ ቆስላጂኢን 60 ሰነት ለወደው ምስልኩም እሌና ወኢንትረስዓኩምኒ። ንዳልኩም ንዳልናቱ፣ ወእንሻላ ሓታ ምን ነቀብል ወኩለና ዓድና ዲብ ንኣትየ። ወሹክረን ወሰላሙ ዓለይኩም። ወከውሰር ጌጋ ተዛሪበይ ወይ ጌጋ ተወፂእኒ ቅረታ ሓትት። ነቲኦም ስዉኣት ናትና ክብረት፣ ነቲኦም ዝተጋደሉ ክብረት፣ ንኩላቶም ይቐንየልና ክንብሎም ኩሉ ግዜ ክንዝክሮ ኣለና። Thank you ወዲኤ ከውሰር፣ I hope in my time. Yeah, you are. You're doing good. እተን ዓንቀጻት ሲ ናብ ሸሞንተ እንተመቒለን፣ ሕራይ፣ ሎም መዓልቲ ዝገበርናዮ መእተዊ ነይሩ። ጽቡቕ ኣለኹ ዶክተር ኢብራሂም፣ መእተዊ። ንምንታይ ቅድም፣ ንምንታይ እዩ እቲ ኮንስቲቱሽን፣ እቲ መሰጋገሪ ኮንስቲቱሽን ዝበልናዮ፣ እታ ዶኪመንት ንምንታይ ተጻሒፋ፣ ንመን እያ ተጻሒፋ፣ ወኸመይ እያ ተጻሒፋ፣ እዚ ኩሉ ሎም መዓልቲ ተዛሪብና ኣሎ። صح؟ صح ولا لا؟ እሱ ጥራሕ ዘይኮነ፣ እቲ ናቱ ዕላማ ናይቲ ንምንታይ ተጻሒፋ ብጣዕሚ ኣገዳሲ ስለ ዝኾነ፣ ኣብኡ ሎም መዓልቲ ሰዓት ዝኸውን ግዜ ኣጥፊእና ማለት እዩ። እቲ ጎደሎ ዘሎ ኣብ ናይ 97 ጎደሎ ዘሎ ኣብ ናይ 52 ንሱ ገዲፍና፣ ጸጽቡቑ ጸሚቕና ካብዘን ክልተ ኮንስቲቱሽን፣ ትራንዚሽናል ኮንስቲቱሽን ተጻሒፉ ኣሎ። ክጸሓፍ ዝግብኦ ወይ ድማ ኣብቲ ኮንስቲቱሽን ንመጻኢ ግዜ ንኤርትራ ዝኸውን ንዕኡ ዘብቅዕ 70 ዝኾና ዓንቀጻት ተጻሒፈን ኣለዋ ኢልና ሳመራይዝ እየ ዝገብር ዘለኹ። ንሱ ጥራሕ ዘይኮነ፣ ንምንታይ እዩ ተጻሒፉ? እዚ ኮንስቲቱሽን ሰለስተ ኢልና፣ ምትእምማን ክመጽእ ምእንቲ፣ ስኒት ክፍጠር ምእንቲ፣ ብዙሕነት ድማኒ ክኽበር ምእንቲ። እዚአን ሰለስተ ቀንዲ ነገራት ካብቲ ዝበልኩሞ ዝጸሓፍኩዎ ማለት እዩ። እዚአን እቲ ጎደሎታት ድማ ናይ ላንድ ኦነርሺፕ ናይ መሬት ተዛሪብና፣ ጎደሎታት ኣርባዕተ ኢልካ፣ እቲ ናይ ዳይቨርሲቲ ወይ ድማ ብዙሕነት ጎደሎ ነይሩ፣ ብዛዕባ ረፊጂ ናቶም መሰል ንክምለሱ ጎደሎታት ነይሩ። እታ ራብዐይቲ ድማ ናይ፣ ኦኬ፣ ላንድ ኦነርሺፕ፣ ዳይቨርሲቲ፣ ረፊጂ ራይትስ፣ ቋንቋ። ናይ ላንጉጅ፣ ያ፣ ላንጉጅ። ናይ ቋንቋ ድማ እቲ ብዙሕ ቋንቋታት ከም ዘሎ፣ ክኽበር ከም ዘሎ፣ ኦፊሻል ላንጉጅ ይኹን፣ ወርኪንግ ላንጉጅ ይኹን፣ እዚ ኩሉ ክንዛረበሉን ክንሰርሓሉን ዝግባኣና ብዛዕባ እዚ። ሓንቲ ወስኽላ። ሃይማኖትን ብሄርነትን ቀቢላትን ናትካ እዩ። ናትካ እዩ። እወ፣ እሱ ትሕቲ ዳይቨርሲቲ ዝመጽእ እዩ። ድሕሪ ዳይቨርሲቲ ኮንስቲቱሽን ጌርካ፣ ብኮንስቲቱሽን ዲሳይድ ኣይትገብርን ኢኻ። መን ሃይማኖቱ፣ መን እዩ ቀቢሉ፣ መን እዩ ብሄሩ ኣይትብልን ኢኻ። You don't put that thing. If you put it, then show me the study. You know what I'm saying? So እወ፣ ስለዚ እሱ እቲ ትብሎ ዘለኻ ናይ ሃይማኖት ይኹን ናይ ኩሉ እዚ መሰላት ትሕቲ ብዙሕነት ክመጽእ እዩ። እዘን 70 ዓንቀጻት ናብ ሸሞንተ እንደ ተመቒለን፣ ኣብ መጻኢ ግዜ ፓርት 2 ክንገብር ሓደ ክልተ ካብኣተን ወሲድና ብዛዕባአን ክንዛረብ፣ ኣሕጽር ኣቢልና ነቲ ሰብ ክነምህሮ፣ ምሽ ለክቸር ክንህቦ ከነምህሮ እንታይ ማለት እዩ እቲ ቻፕተር 1 ጀነራል ፕሮቪዥንስ እትብል። እታ ጀነራል ፕሮቪዥንስ ብጣዕሚ ኣገዳሲት እያ። ምስኣ ትኸይድ ድማ ቻፕተር 2 ናሽናል ኦብጀክቲቭስ ኤንድ ዲሬክቲቭ ፕሪንስፕልስ ትብላ። እዚአን ክልተ ተተርጊሙ ድዩ ኣይተተረጎመን ዶክተር? ኣይተተረጎመን። ተተርጊሙ እዩ ብትግርኛ ተተርጊሙ እዩ። ብዓረብ እዩ ተተርጊሙ። ብዓረብ፣ ብትግርኛ፣ ብእንግሊዝ ተተርጊሙ እዩ፣ ሰለስተ እዩ። ኦኬ ፐርፌክት። ሕጂ እዚአን ኣትሊስት እዚ ክልተ ሰለስተ ካብኣተን ክንወስድ እሞ ኣብ መፃኢ ግዜ ብዛዕባአን ክንዛረብ እንታይ ይመስለኩም? ኣራይ፣ ፅቡቕቲ ሓሳብ፣ ፅቡቕቲ ሓሳብ። ኣራይ ኦኬ። ስለዚ ክንደይ ተሪፉና ኣሎ? 3 ደቂቕ፣ ደቂቕን ወይ 2 ደቂቕ ክህበኩም፣ ናይ ዘይበልኩሞ ክትብልዎ ዝደለኹም ሎማዓንቲ። ዶክተር እብራሂም ኣብዩ ኣነ ወዲየ። ወዲእካ? ኦኬ ዶክተር፣ 4 ደቂቕ ተዋሂብካ ኣለኻ። Don't take it all. Thank you. ላላ 2 ደቂቕ ጥራይ። ኣብ መጨረሻ እንታይ ክብል፣ እዚ ናይ መሰጋገሪ ቅዋም ናትና ናይ ህዝቢ ንዓ እየ ዝደግማ። ንህዝቢ ከዓ ኢና ሂብናዮ። ንሕና ኣይኮንናን ከዓ ፀሓፍቱ፣ ህዝቢ ኤርትራ እዩ ፅሒፍዎ እየ ዝብል ኣነ። ምክንያቱ ከምቲ ዝበልኩኺ ገሊኡ ተፃሕፈ ዘይተዘርበሉ፣ ገሊኡ ዝተዘርበሉ ዘይተፃሕፈ፣ ገሊኡ ከዓ ተዘርበሉ ዝተፃሕፈሉን ኣኻኺብና ምስ ናትና ዓቕሚ ከዓ ይጠቅም እዩ ዝበልናዮ ኢና ናብ ህዝቢ ኣቕሪብናዮ። ስለዚ ናይ ህዝቢ ዶኩመንት እያ። ስለዚ ካብ ሕጂ ንንዮ እዚኣ ዶኩመንት ናትኩም ሕማቕ እያ ክብለኒ ሰብ የብሉን ወይ ፅብቕቲ እያ። እዚኣ ናይ ህዝቢ ዶኩመንት እያ። ኣጋጣሚ ኮይኑ ድማ ሽምና ባዕሉ ከዓ ጥዑም ሽም፣ ስኒት ጥዑም ሽም እዩ። ስለዚ ስኒት እንተ ደኣ ኢልና ናይ ህዝቢ ኤርትራ ማለት እዩ። እዚኣ ሓንቲ እያ። ካልኣይቲ ክብላ ዝደሊ፣ እዚ ዓንተቦይ ዝገለፅክዎ ማለት ትዕቢት ብተሓወሶ ኣዘራርባ፣ ድሓን እስከ ክንርኢ ኢና ፅባሕ ንኢሳያስ ምስ ኣልገስናዮ፣ እቲ ብሓይሊ ዘልገሶ እሱ እዩ ድልየቱ ዝገብር፣ ናትኩም ናይ መሰጋገሪ ቅዋም ኣይሰርሕ ገለ ኣይሰርሕ ኢሉ ዝኣምን ሰብ፣ ወይ ከዓ ፅባሕ ድሓን ንሕናሲ ምስ ትግራይ ትግርኛ ኮይና ክንመፅኣኩም ኢና፣ ምስ ኣብይ ኣሕመድ ኮይና ክንመፅኣኩም ኢና፣ እስከ ሽዑ ትገብርዎ ክንርኢ ኢና ዝበሃል፣ እዚ ስቕ ኢልካ ሃጠው ቀጠው እዩ። ንምንታይ እንተልክኒ ንህዝቢ ክስዕር ዝኽእል ሰብ የለን። እዚ ናይ ህዝቢ ዶኩመንት እዩ። እዚ ኸዓ ናትና ዋሕስ ናይዚ ወረቓቕትና እዚ ህዝቢ እዩ ኢና ንብል ዘለና። ንሕና ንህዝቢ እዚኣሲ መተካእታ ኣላትካ። ናይ ነዘን 97 ዝብሉኻ ዘለዉ፣ 52 ዝብሉኻ ዘለዉ፣ ወይ ከዓ ሓድሽ ንመዝግብ ንፅሓፍ ዝብሉኻ ዘለዉ መተካእታ ኣለካ ኢና ንብሎ ዘለና። ስለዚ ዋሕስና ህዝብና እዩ ማለት እየ። ንህዝብና ናይ ምንጋር መሰል ከዓ ኣለና። ብሓይሊ ኣትመሓደር ኤርትራ ኢሉ ዝኣምን ነገር ኣሎ፣ ብሓይሊ ክትስዕር ጥራሕ ኢኻ ትኽእል፣ ብሓይሊ ከተመሓድር ኣይትኽእልን ኢኻ። ህዝቢ ዘይተቐበሎ ከተመሓድር ኣፀጋሚ እዩ። ስለዚ ንህዝብና ኢና ሂብናዮ ዘለና። ካልእ ናይ መጨረሻ ኣብ ሃገርና ምስ ከድና ሽዑ ከነዕርዮ ኢና ገለመለ ዝብልዋ እዛ ናይ ጠላታ ወረጋ ዘረባ ግደፍዋ ኢኹም። ተሞኪርና ኢና 30 ዓመታት፣ ሎሚ ኣብ ሃገርና ኢና ንፈትሖ ዝብል ኣወንዚፍናዮ ንኸይድ ነገር የለን። ኣብ ደገ ኮይንና ብዓቕምና ክንሰማማዓሉ ኢና። ሰብ ክብለኒ ይኽእል፣ ኣብ ደገ እሞ ኣይኮነን እኮ ለውጢ፣ ኣብ ውሽጢ ሃገር ለውጢ ክመፅእ ተልካኒ፣ እወ ፈልጥ። እንተሎ ብውሽጢ ሃገር ክመፅእ እዩ ለውጢ። ነቲ ውሽጢ ሃገር ዝመፅእ ለውጢ ግን ኣብ ደገ ዘለና ንሕና ኸዓ ተሓጋገዝቱን ኣመልካዕቱን ሓገዝቱን ስለ ዝኾንና ነቦታትናን ነዴታትናን እዚ እዩ ዝጠቕመኩም ኢልና ክንምህሮም ኣገዳሲ እዩ። ሓንቲ ናይ መጨረሻ ክብለክሲ ብዛዕባ እዚ ናይ ቋንቋ ናይ ኤርትራ ክዛረቡ እንከለዉ እንዴ 96 ዓመተ ምህረት ወላ 94 ዓመተ ምህረት ኣይዝክሮን፣ ናይ ፖሊሲ ናይ ኤርትራ ናይ ትምህርቲ ክቕይርዎ ከለዉ ሲ እዚ ወዲ ገራህቱ ዝበሃል ሽዑ ካብ ናይ ትምህርቲ ሚኒስተር እዩ ነይሩ። ኣብኡ ሓደ ኤርትራዊ እንታይ ኢልዎ ሲ፣ እዚ ብቋንቋ ናይ ኤርትራ ብቋንቋ ናይ ኣደ ምምሃር ሲ ኣይጠቅምን እዩ ኢሉ ምስ ተዛረቦ ኣብቲ ኮንፈረንስ ማለት እዩ። I don't know፣ ምናልባት ኣነ በዝነይ ስለ ዘይሰማዕክዎ ምናልባት ወዲ ገራህቱ ከይከውን ይኽእል እዩ፣ ግን ሓደ ካብቶም ናይ ሻዕብያ ሓለፍቲ ነበረ። ስማዕ እስከ ስኻ ቋንቋ ዶ ንዓረብ ቋንቋ ትግርኛ ቋንቋ ኢልካ ዘረባ ታሽሙ ትገብር ሲ፣ ንሕና ተቓለስና እኮ ንቋንቋ ኣይኮናን። እዚ ኸዓ እቲ ብሓፈሻ ህዝቢ ኤርትራ ሲ ኣይቅበሎን እዩ፣ እቶም ኤሊት ጥራይ ኢኹም ከምኡ ኢልኩም ትዛረቡ ምስ በሎ ፅብቕቲ መልሲ ዝመለሰሉ ስጋ ሕጂ ትዝክራ ኢልዎ። ፅቡቕ ኣለኻ። እዚ እቶም ጨጓራ ዳንጋ ትብሎም ዘለኻ ስኻ ኣቦታትናን ኣዴታትናን እወ ሓቆም። ንዓይ ዘምሃሩኒ ግን ምእንቲ እሶም ከይተማሃሩ ንዓይ ዘምሃሩኒ ሲ ኣነ ክሪአሎም እሞ እዚ ይጠቕመኩምን እዩ ኣይጠቕመኩምን እዩ ንክብሎም ኢሎም እዮም ኣቦይን ኣደይን ኣምሂሮምኒ። ስለ ዘምሃሩኒ ድማ እዚ ብቋንቋ ኣዴኻ ምምሃር ትብሎ ዘለኹም ንህዝቢ ኤርትራ ኣይጠቅምን እየ ዝብሎ ዘለኹ ንዕኡ ኢሉ ተቢዑ ደፊሩ መልሲ ዝሃቦ። ሕጂ ከዓ ከምኡ ትብሉና እንተ ደኣ ኣለኹም ከዓ ኣብ ኤርትራ እኮ ኣብኡ እዩ ዝቕየር እኮ ተልኩምና ፀገም የለን። ነቶም ከይተማሃሩ ዘምሃሩና ቤተሰብና እዚ ኣይጠቕመኩምን እዩ፣ እዚ ይጠቕመኩም ኢልና ክንነግሮም ማለት ናይ ቤተሰብ ግቡእና እዩ፣ ግቡእና እዩ። ወላ ብሃይማኖት ግቡእና እዩ፣ ወላ ብባህልና ግቡእና እዩ፣ ወላ ብቃልስና፣ ወላ ከም ደቂ ሃገር ግቡእና እዩ። ንኤርትራ ይጠቕማ ኢልና እታ ናይ መጨረሻ መን እዩ ሓላፍነት ሂቡኩም ታሽሙ ክትፅሕፉ፣ እዚ ድስቱር ክትፅሕፉ ተኢሎምና ሓፃር መልሲ እያ ዘላትኒ። ጀብሃ ውክልና ዝሃባ የለን ክትቃለስ፣ ማሕበር ሸውዓተ ውክልና ዝሃባ የለን ክትቃለስ፣ ራቢጣ ውክልና ዝሃባ የለን ክትቃለስ፣ ሻዕብያ ውክልና ዝሃባ የለን ንክትቃለስ፣ ሕጂ እውን ደለይቲ ፍትሒ ውክልና ዝሃቦም ሰባት የለውን። ንሃገረይ እዚ ይጠቕሞም እየ ኢልካ ንምፅሓፍ ውክልና ኣየድልዮን እዩ። ናይ ስኒት ዶኩሜንት ድማ ንኤርትራ ይጠቕማ እዩ ኢልና ንኣምን። ኣብ መጨረሻ ግን ምስቶም ካልኦት ኤርትራውያን ብሓንሳብ ኮይንና ኢና እምበር እዚ ናይ ስኒት ተቐበልዎ ተደየሎ ጥፍኡ ኣይንብልን ኢና። ክንዘራረብ ንኽእል ኢና ምስ ኩሉ። እዚኣ ትጠቅም ኢልና ካብዛ ናትና ትሓይሽ ዘላቶ ሰብ መፂኻ እዚኣ ኣሎ ይበለና። ምናልባት ናትናን ናይቶም ካልኦትን ተደሚራ እውን እኮ ሓንቲ ዝሓሸት ዶኩመንት ክትወፅእ ትኽእል እያ። ኣብ መጨረሻ የቐንየለይ፣ የቐንየለይ ከውሰር፣ የቐንየለይ ዶክተር ከዓ ትግራይት ከማን ምሂርካና። ኢኣናኒ ትብል ተማሂረ ኣለኹ ኣነ ሕጂ። ኦኬ፣ ለክቸር ገለ ናይ ኣለካ ዶ ዶክተር ሰላሕ? ገለ ኮርስ ኣለካ ናይ ትግራይት? ትግራይ ይኮነን፣ ትግራይት ክትምህረና ገለ ተስፋ ገብር። Of course, of course. ኣለካ? ኣነ ከፍለካ፣ ይኸፍለካ ኣነ። ጥራሕ መሃረኒ። No problem ሓቢብቲ። ላላ፣ ኣነ፣ ኖ፣ ኖ፣ ኣነ ዜን ሕሸኒ፣ ናይ ዜን ትሓስር ዋጋ። እዋ፣ ዜን ዲስካውንት ገይረልካ ነይረ። ዜን ዲስካውንት ኣሎ፣ ናይ ዶክተር ክቡር እዩ። ናይ ዶክተር ግን ኦንላይን እዩ፣ ኩሉ ተደለኻ ማለት እዩ። ኦኬ፣ ኣነ ድማ ውክልና ተዋሂበ ብስኒት ሚድያ ናይ ሎም መዓልቲ ሞደሬተር ክኸውን። እዚአን ሸውዓተ ነገራት ምሳኹም ይኹና ተስፋ ኣለኒ፣ ትምኒተ እዩ። ፍቕሪ፣ ሰላም፣ ቅሳነት፣ ራህዋ፣ ፍትሒ፣ ሓልዮት፣ ከምኡ እውን ስኒት ምሳኹም ይኹን። የቐንየልና ኩልኻትኩም ሎመዓልቲ እሂል ፅን ኢልኩም ሰማዕኩምና። እቶም ደንጊኹም ዝኣተኹም ብፌስቡክ ይኹን ብላይቭ እዚ ሪኮርዲን ኣሎ። ኣብቲ ናይ ስኒት ሚድያ እንተ ደኣ ኬድኩም ክትረኽብዎ ትኽእሉ ኢኹም። ብኩሉ ናይ ሎመዓልቲ ሰዓትን ፈረቓን ጌርና ኣለና። የቐንየለይ ዶክተር ሰላሕ ኑር ካብ ኤልፓሶ ቴክሳስ USA። የቐንየለይ። ከምኡ እውን ዶክተር ኢብራሂም ስራጅ ካብ በርሚንግሃም ኢኻ ዘለኻ ሓቀይ? ማንቸስተር፣ ማንቸስተር፣ ሶሪ፣ ማንቸስተር። ኩሉ ሓደ እዩ፣ ኩሉ ጥቓ እዩ። ኩሉ ዓዲ እንግሊዝ። ኦኬ፣ የቐንየለይ ኩልኻትኩም። ንዓብድሰላም ኣመስግንለይ። ዓብድሰላም ድማ ቴክኒካል ሳፖርት ናትና ዓብድሰላም ኢብራሂም ድማ ካብ ሲያትል ዋሽንግተን ናይ ብሓቂ ምስጋና ይብፃሕኩም። ኣብ ዘዘለኹሞ ቦታ ብደሓን የፅንሓና። ክሳብ ትመፅእ ዘላ ብዛዕባ ናይ ድስቱር ወይ ድማ ብዛዕባ ናይ ቅዋም ክንዛረብ ኢና። ቀፃሊ እዩ እቲ ናትና ለክቸር። وشكرا لكم والسلام عليكم ورحمة الله وبركاته. ደሓን ቀንዩ። ባይ ባይ። Take it away, ዓብድሰላም። ባይ ባይ። Thank you. شكرا. Thank you.